ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ዕዱም ጋሻና ሓውና ዳንኤል ሃይለ፣ ወይ ከዓ ከምዚ ንሕና ኢልና ንፅውዖ ዳኒ፣ ጋዜጠኛ ናይ ኤሪ PM እዩ ምሳና ዘሎ፣ ካብ ካናዳ ተዘይተጋገየ። ዳኒ ዓርከ። የስ፣ እዋ። ከመይ የኒ? ደሓን ዶ? ቤላ፣ እታ ኤድመንተን ዲኻ ኢልካኒ? ዘይተሓዘለይ እዛ ሽም እዚኣ። እዛ ኤድመንተን፣ እዋ፣ ኤድመንተን፣ ኣልበርታ። ያ። ፕሮቪንስ ኣልበርታ፣ ያ። መጀመርያ እሞ ክብረት ይሃበለይ፣ ዕድመይ ኣኽቢርካ ኣብዚ ኦፐን ማይክ ክፉት መድረኽ ኣብ ድምፂ ራድዮ ኤረና ዝመጻኻ ብጣዕሚ እየ ተሓጒሰ ዘለኹ። እስከ ዳኒ ሓወይ፣ ነዞም ኩሎም ተኸታተልቲ ድምፂ ራድዮ ኤረና፣ መን እዩ ዳንኤል ሃይለ? ባዕልኻ ቁሩብ ነታ ነብስኻ ፋልጥ ከተብለለይ። ፈልጥ እየ ኩሎም ከም ዝፈልጡኻ፣ ግን ነቶም ኣብ ውሽጢ ሃገር ኮይኖም ዝከታተሉና ዘለዉ ቪያ ሾርት ዌቭ ን ሳተላይት ከዓ ንኽፈልጡ ኢለ እየ እምበር፣ ኣብዚ ዘይፈልጥ ንዓኻስ የለን፣ ዳኒ ዓርከይ። ቴንክ ዩ የኒ። መጀመርያ ዳንኤል ሃይለ መን እዩ ዝበልካዮ፣ ኣነ እየ ዳንኤል ሃይለ። ዳንኤል ሃይለ ኣብ ኣስመራ ተወሊዱ ዓብዩ። ኤሌመንታሪ፣ ሰከንደሪ ኣብ ኣስመራ እየ ትምህርቲ ወዲኤ ማለት እዩ። ሃይ ስኩል ኣብ ቤት ትምህርቲ ደንደን ኣብኡ ወዲኤ ማለት እዩ። ላሳለ፣ ናይ ቀደም ኣፀዋውዓ ላሳለ ማለት እዩ። ስለዚ ዕድለኛ ኮይነ ኣብ ፅቡቕ ሃይ ስኩል እየ ወዲኤ። ምስዚ ናይ ሕጂ ናይ ካናዳ ክሪኦ ከለኹ፣ እቲ ሃይ ስኩል እቲ ብምሉእ እቲ ቤት ትምህርቲ ክሪኦ ከለኹ፣ ብምሉእ ብናይ ካቶሊካውያን ዝነበሩ ሚሽነሪ ብኦም ስለ ተሃንፀ፣ እቲ ቤት ትምህርቲ ዝነበረ ኣዝዩ ብሉፅ ዝኾነ ቤት ትምህርቲ እዩ ነይሩ። ኣብኡ ትምህርቲ ምውዳእ እውን ብጣዕሚ ይሕጎስ። ከምኡ እውን ኣብቲ እዋን እቲ ዳይሬክተር ዝነበረ ናይቲ ቤት ትምህርቲ ወረደ ዓንደ፣ ነፍሱ ይምሓር፣ ኣብዚ ቀረባ እዋን ዓሪፉ። ንሱ እውን ኣዝዩ ተጋዳላይ እዩ፣ ግን ኣዝዩ ስልጡን ዝኾነ ኣተሓሳስባ፣ ምዕቡል ዝኾነ ኣረኣእያ ዝነበሮ፣ ኣብ ተምሃሮ ዝነበሮ ኣረኣእያ ከዓ ልክዕ ከምዞም ናይ ካናዳውያን ወይ እቶም ካልኦት ሃገራት ልክዕ ከምኡ ገይሩ እዩ ዝሕዘና ነይሩ። ስለዚ ትምህርቲ ኣብኡ ወዲኤ፣ ብድሕሪኡ ከዓ ሃገራዊ ኣገልግሎት ኣብ 1997 ናብ ሳዋ ወሪደ፣ ድሕሪ 6 ወርሒ ታዕሊም ከዓ ናብ ፖሊስ ኤርትራ ተመዲበ ማለት እዩ። ስጋብ 2006 ከዓ ኣብ ፖሊስ ኤርትራ ኣብ ዝተፈላለየ መደበር ፖሊስ፣ ኣብ ካልኣይ፣ ኣብ ሻድሻይ፣ ኣብ ሻብዓይ፣ ኣብ ቀዳማይ፣ ኣብ ዝተፈላለየ መደበር ፖሊስ ከዓ ከም ኣባል ፖሊስ ኮይነ ከዓ ኣገልጊለ ማለት እዩ። ዳኒ ሓወይ፣ ናብታ ናይ ላሳለ እንዲ ክምለሰካ ደልየ። ላሳለ ባይ ዘ ወይ ኣንጻርና እዮም ነይሮም። ንሕና ኮምቦኒ ኮሌጅ ስለ ዝኾንና፣ ከምዚ ሊቨርፑልን ማንቸስተር ሲቲን ረኣየኡ ከለኻ። ከምዚ ናይ ሎማዓንቲ ማለት እዩ። ናይ ሎማዓንቲ ዝነበረ። ኣይነብልን ኢና ነርና። ዌል፣ ቴንክ ዩ ስለቲ ዝሓበርካና። መን እዩ ዳኒ? ፖሊስ ገለ ትብል ኣምሊቑካ እሞስ፣ ፖሊስ ነርካ ማለት ድዩ? ያ፣ ፖሊስ ነይረ፣ ብጣዕሚ ፖሊስ ነይረ። ሕጂ ኣጋጣሚ እስኻ ነዘን መደበራት ፖሊስ ደደዊልካ ምስ ረበሽካየን፣ ሓዞ ኢሎም ሰዲዶምኒ ናብ ክሳይ ማለት እዩ፣ ናብ ጀርመን ሓዞ ኢሎምኒ። ብኡ ገይረ ከዓ ከይተረዳእኒ ኢደይ ሂበ ማለት እዩ። እምበር መጀመርያ ንዓኻ ንምሓዝ እዩ ነይሩ፣ ነዚ መደበራት ፖሊስ ስለ ዝረፀፅካዮ። ዋው፣ ዋው። ይገርም እዩ። እስከ ቁሩብ ኣብዚ ሕጂ ብዛዕባ ፖሊስ ክንብል ከለና፣ ፖሊስ ንሕጊ ንኸይፈርስ፣ ሰብ ንኸይውፃዕ ዝከላኸል ኣካል እዩ። ተረዲእኻኒ? ከምዚ ዝወፃእ ንፈልጦ ማለት እዩ። ሶ ኣብ ኤርትራ ፖሊስ እንታይ ይስርሑ? ከመይ ክርዳእና ኣሎ? ፖሊስ ክገፉ ኢና ንፈልጥ። ፖሊስ መፂኦም በቲ ግፋ ገለመለ ኢና ንፈልጥ። ኣብ ክልተ ከፊለ እየ ክዛረበካ ዮኒ። ፖሊስ ኤርትራ ስጋብ 2000 ዓመተ ምህረት፣ ፖሊስ ኤርትራ ከዓ ካብ 2000 ዓመተ ምህረት ንደሓር ዝነበረ፣ ካብ 2002 ወላ ንበሎ ንደሓር ዝነበረ እየ ክዛረብ ማለት እዩ። ፖሊስ ኤርትራ ካብ ቅድሚ 2002 ጀሚሩ ፖሊስ ኤርትራ ናይ ብሓቂ፣ ናይ ብሓቂ እየ ዝብለካ ዘለኹ፣ ብቕንዕና ብተወፋይነት ኣገልጊሉ እዩ። ንምንታይ ተልካ ንሕጂ እቲ ናይ ፖሊስ ኤርትራ ዝነበረ እቲ ሓለፍቲ ዝነበሩ ኣመሓደርቲ፣ ኣዘዝቲ ዞባታት ብምሉኦም ዝነበሩ ናይ ፖሊስ ኤርትራ ናይ ብሓቂ ኤርትራውያን ብኤርትራ ዝግደሱ ብሓላፍነት ዝሰርሑ ዝነበሩ ንፖሊስ ኤርትራ ከዓ ብቕንዕና ዘገልግሉ ዝነበሩ ናይ ብሓቂ ጀጋኑ ዝነበሩ ፖሊስ ነይሮም። ከም በዓል ወዲ ርግኦ ገብረ ምክልኻል ማለት እዩ። ከምኡውን ሰሎሞን ምምሕዳር ዝነበረሉ፣ በዓል ገሬ ችፓ ናይ ገብረ ምርመራ ዝነበሩ፣ እዚኦም ሲ ናይ ኤርትራ ካብቶም ዝወለደቶም ብሉፃት ኣዘዝቲ ምምሕዳር ናይ ፖሊስ ኤርትራ እዮም ነይሮም። ስለዚ እዚኦም ዘመሓድርዎ ዝነበሩ ናይ ፖሊስ ኤርትራ እንታይ ነይሮም እንተኢልካኒ፣ መብዛሕትኡ ፖሊስ ዝነበረ ትምህርቲ ዝወደአ፣ ኣብ መብዛሕትኡ ግዜ እዞም ኣብ ሓላው ሰውራ ዝነበሩ ኣዘዝቲ ብጣዕሚ ንፉዓት ዝነበሩ ተጋደልቲ ብምሉኦም ናብኡ እዮም መፂኦም። ስለዚ እቲ ዝነበርናዮ ንሕና ኣብ ፖሊስ ኤርትራ ኮይና ነገልግሎ ዝነበርና ከም ኣባላት እዩ ዝብለካ ዘለኹ። ንሕና እዚ ክልተ ጫፍ ኢና። እቶም ኣባላት ሃገር ኣገልግሎት ዝነበሩ ኣሕዋትና ካባይ ንሳዋ ተዓሊሞም ዝኸዱ ብኣዝዩ ከቢድ ዝኾነ ወታደራዊ ኣካይዳ ክኸዱ ከለዉ መቕፃዕቱ ኣይንረኣዮ፣ እቲ ዘውፅዕዎ ዝነበሩ መቕፃዕቲ ኣይንረኣዮ፣ ናይ ብሓቂ ኣዝዩ ዘሰንብድ እዩ ነይሩ። ብፖሊስ ኤርትራ ክንረአ ከለካ ንሕና ዝነበርናዮ ከዓ ልክዕ ከምዚ ናይ ካናዳ፣ ናይ በዓል ጀርመን፣ ናይ ካልእ ልክዕ ከምኡ ዓይነት መሰልን ሙሉእ መሰልን መሰልና ከይተጋህሰ ካብ ኤርትራ ስጋብ ዝወፃእና መሰልና ከይተጋህሰ ካብ ኤርትራ ስጋብ ዝወፅእ ብግቡእ የመሓድሩና ነይሩ ማለት እዩ። ክገርመካሲ ንኣዛዚ መደበር ፖሊስ ንክትረክቦስ ከምዚ ናይ ምክልኻል ኣስካላታት ኣይደልን ኢኻ። ኬድካ ሎማዓንቲ ኬድካ ማዕፆ ክፍት ኣቢልካ ንሙሳ ራብዓ ክትረክቦ ትኽእል ኢኻ። ኬድካ ክፍት ኣቢልካ ንሰሎሞን ምምሕዳር ክትረክቦ ትኽእል ኢኻ። ኬድካ ክፍት ኣቢልካ ንገብረ ምክልኻል ንወዲ ርግኦ ከምኡውን ንገብረ መርመራ ንገሪ ክትረክቦ ትኽእል ኢኻ። እዞም ሰባት እዚኦም ንፖሊስ ኤርትራ ስነ ስርዓትን ሕግን ቅጥዕን ከም ዝሕዝ፣ ህዝቢ ከዓ ብግቡእ ከም ዝዳነ፣ ብልሽውና ከዓ ኣይነበረን ክብለካ ኣይክእልን እየ። ብልሽውና ግን ናብ ዝተሓተ ዘውረድሉ እዩ ነይሩ። እዚ ክብለካ ከለኹ ብዘይካ እቶም ኣባላት ሃገር ኣገልግሎት ተጋደልቲ ብድሌቶም ዝተቆፅሩ ነይሮም። ብትሑት ደሞዝ እንዳተቆፅሩ ከለዉ ግን ንህዝቢ ስጋብ 2002 ብቕንዕና የካይድዎ ነይሮም። ክትግረም ዮነሲ፣ ኣብዚ እዋን እዚ ፊሊጶስ ኢልና ክንፅውዖ ከለና ፊሊጶስ መን እዩ ንዝብል ኢና ክንብል። ፊሊጶስ ኣብዚ እዋን እዚ ሓላፊ ቤት ማእሰርቲ ዓዲ ኣቤቶ፣ ማይ ስርዋ፣ ከምኡውን እተን ዝተፈላለያ ካብ ኣስመራ ወፃእ ዘለዋ ተሃድሶ ቦታታት ናተን ሓላፊ እዩ። ፊሊጶስ ኣብዚ እዋን እዚ ክንረአ ከለና ከም ድሌቱ ክእትወካ ክእል እዩ። ፊሊጶስ ኣእቲካ ከማንም ሰብ ኣይወፃእካን እዩ። ቅድሚ 2002 እዞም ብፍላይ G50 ቅድሚ ምእሳሮም ግን ፊሊጶስ ኣነ ኣብቲ ዝነበርክዎ መደበር ፖሊሲ ናይ ክሲ ወረቐት ሒዙ መፂኡ ከምቲ ተራ ኤርትራዊ ክሲ ወረቐቱ ዝተበደሎ ንክስምዓሉ ወረቐት ሒዙ መፂኡ ተዝብለካ ነይረ ሓደ ናይ ክሲ ወረቐት ምኣመንካኒ ዶ? ኣብቲ እዋንቲ ፊሊጶስ ናይ ክሲ ወረቐት ሒዙ ኣብቲ ዝነበረሉ ሓንቲ ክለብ ነይራ። ኣብቲ ክለብ ዝነበረ ከዓ ኣብኡ ምጥፋእ ተኻይዱ። ምጥፋእ ተኻይዱ ናይ ፖሊስ ስቴትመንት ናይ ፖሊስ ክሲ ወረቐት ፅሒፉ ናይ ፊሊጶስ ከዓ በቲ ናብቲ ገበነ ምርመራ ተመሪሑ ካብ ገበነ ምርመራ ከዓ ናብ ዘሚካኤል ነፍሲ ይምሓሮ፣ ሕጂ ብሂወት የለን መርማሪ ዘሚካኤል ብጣዕሚ ንፉዕ፣ ናብ ዘሚካኤል ሓሊፉ ዘሚካኤል ከዓ ምርመራ ኣካይዱ ጀነራል ፊሊጶስ ከዓ ከም ማንም ከም ተራ ሰብ ከዓ መፂኡ ከዓ ጉዳይ ኣበይ በፂሑ ክሓትት እዚ ክዝክሮ ከለኹ እዚ መኣስ ኢልካኒ እቶም G15 ቅድሚ ምእሳሮም ኣብ ዝነበረሉ እዋን ማለት እዩ። ስለዚ ፖሊስ ኤርትራ ስጋብ ክንድዚ ሓይሊ ነይርዎ። እዚ ብዚ እዋን እዚ ንኤርትራ ከም ድሌቱ ዝሕዛ ዘሎ ከም ድሌቱ ዝገብራ ዘሎ ጀነራል ፊሊጶስ ኣብቲ እዋንቲ ከም ተራ ሰብ መፀዋዕታ ሒዙ ከም ዝመፅእ ናብ ፖሊስ ኤርትራ ገይሮሞ ማለት እዩ። እዚ እንታይ ተልካዮ እቲ ምምሕዳር ፖሊስ ኤርትራ እቶም ሓለፍቱ ብጣዕሚ ንፉዓት ከም ዝነበሩ መርኣያ እዩ። እዚ ክትሪኦ ከለካ ከዓ ብእስያስ ከዓ ኩሉ ግዜ ከዓ ብጎቦ ዓይኑ ይጥምቶ ከም ዝነበረ ከዓ ድሓር ኣብቲ ዕላልና ከዓ እንዳስፋሕና ክንከይድ ኢና። ፖሊስ ኤርትራ ሲ ብሕማቅ ክፈርዶ ኢለ ኣይኮንኩን፣ ከምዚ ተብሎ ዝጸናሕካ ንዝፈልጦስ ቅድሚ ኩነታት ናይ G15 ዝነበረስ ጽቡቕ ስራሕ ዝሰርሑ ከም ዝነበሩ እንዲኻ ትገልጸለይ ጸኒሕካ። ኣብዚ ሰዓት እዚ ከዓ ሎሚ ሓደ ሓላፊ ወይ ገለ ኪድ ኢለ ሓደ ኣጽንሓለይ ኢሉ ደርቢካ ተኸይዱ ክሳብ መጺኡ ባዕሉ ዘውጸካ ኣይትወጽን ኢኻ። ናይ ብሓቂ። እዚ ናይ ብሓቂ እዩ፣ ሓቂ? Yes, true, true. ድሕሪ G15 ብልክዕ ኣለኻ፣ ብልክዕ ኣለኻ። ሰባሲ ኣጽንሓለይ ኢሎም ሓንሳብ ድሕሪ 2002 ብፍላይ ዝነበረ ኣጽንሓለይ ይብሉኻ። ልክዕ ከም እኽሊ፣ ከም ዝኾነ ንብረት ማለት እዩ። ሕጂ ብኡ ገይሮም ዝርስዖም ሓለፍቲ ነይሮም። ኣነ እውን ኣብ መወዳእታ ካብ ኤርትራ ክወፅእ ዝገበረኒ ተኣሲረ ይኮንኩ፣ ተቐጥቂጠ ይኮንኩ፣ ወላ ሓንቲ ነገር ዝበፅሓኒ ብልዕለይ በደል ኣይነበረ። ንዓይ ዘውፃኒ እንታይ ተልካዮ ከዓ ካብ መደበር ናብ መደበር ፖሊስ ተቐይረ ኣብ ዝኸደሉ እዋን ክንደይ ጌርካ ትብሎ 6 ዓመት። ብምንታይ ተኣሲርካ? እንድዒ። መን ኣምፂካ? ዝኾነ ሰባት ከምዚ ገይሮም ኣምፂኦምስ በቃ ኣብዚኣ ምስ ተደርበኹስ ዝሓተኒ ሰብ ረኺበ ይፈልጥን ይብሉኻ። ወይ ረሲዖም ብኡ ገይሮም ይኾኑ ይኽእሉ፣ ወይ ስጋብ ክንድኡ ክእሰሩ ደልዮም ይኾኑ፣ ወላ ሓንቲ ነገር ንፈልጦ የለን። ብድሕሪኡ ኣኽባር ሕጊ ይመፅእ። ኩሉ ግዜ ኣኽባር ሕጊ ዑደት ትገብር እዩ ናብ መደበራት ፖሊስ። ሕጂ ኣኽባር ሕጊ ናብቲ ክሳይ ዝመፃሉ መደበር ፖሊስ ኣብ ዝመፃሉ ግዜ እዚኦም ናይ ሓደራ እዮም ተባሂሎም በይኖም ይፍለዩ። በይኖም ኣብ ዝተፈለዩ እዋን ከዓ እቲ ኣኽባር ሕጊ ንዖም ሓቶም እዩ። ንዖም ከይሓተተ እንታይ ገብር፣ ነቶም ብምጥፋእ ድዩ ብዝኾነ ይኹን ነገር ሲቪላዊ ጉዳይ ክሳይ ዝኾነ ከዓ ንዖም ጥራሕ ሓቲቱ ይኸይድ ነይሩ ማለት እዩ። ንዓይ እንታይ መስለካ ኣብዚኣ ከብርሃካ ደሊ፣ መኣስ እዩ ደኣ ፖሊስ ኤርትራ ኣብ ከምኡ ደረጃ ወዲቑ? ሕጂ ሲ ኣብዚ ሕማቕ ደረጃ ዝወደቐሉ እዚ ፖሊስ ናይ ኤርትራ ሲ መዓስ እዩ ነይሩ? ስለምንታይ ከ? How comes? ፅቡቅ። ኣብ ልክዕ ሳልሳይ ወራር ናይ ወያነ ኣብ ዝነበረሉ እዋን ከም ልሙድ ኣፀዋውዓ ማለት እዩ። እቲ ኩናት እቲ ደው ምስ በለ ናይ ውጩ ናይ ስርሒት ኩሉ ግዜ እተን ብምሉእ እቲ ሰራዊት ብምንታይ ዝምድቡን ስርሒት ዞባ 5፣ ስርሒት ዞባ 4፣ ስርሒት ዞባ 3 ከምኡ እንዳበለ እዩ ዝምደብ። ኣብ ስርሒት ሓሙሽተ ስርሒት ዞባታት እዩ ተመዲቡ ማለት እዩ። ሕጂ ካብተን ስርሒታት ሓንቲ ናበይ መፅያ? ናብ ኣስመራ መፅያ ማለት እዩ። እሳ ከዓ ብመን፣ ኣብ ትሕቲ መን? ኣብ ትሕቲ ውጩ ማለት እዩ። መን እዩ ከዓ ዘካይዳ ተልካና ከዓ ወዲ ቅጫ ዝበሃል ወዲ ኣስመራ ኮይኑ ካብቶም ናይ ኣብቲ እዋን እቲ ናይ ክሳይ ዝፃወት ነበር ናይ ሓማሴን ናይ ገለ ካብቶም ናይ ቀደም ንፉዓት ተፃወቲ ዝነበረ እዩ። ሕጂ ንሱ ንሜዳ ከይዱ ተጋዳላይ ኮይኑ ኮነሬል ኮይኑ መፂኡ፣ ሌተና ኮነሬል ነይሩ። ኣብቲ እዋን እቲ ኣብ ትሕቲ ቅጫ ኮይኑ ናብ ኣስመራ መፂኦም ማለት እዩ። ድሕሪ 2000 ማለት እዩ እቲ ኩናት ደው ምስ በለ። ሕጂ መጀመርታ ሰብ ሕጊ ነበረን ገለ ነበረ ስጋብ 2000 ነይሩ እዩ። ምክንያቱ ህዝቢ ኤርትራ ፅላል ነይሮም እዮም እቶም G15። እቲ ህዝቢ ኤርትራስ እቶም G15 ስለ ዝነበሩስ ይሕፈር ነይሩ እዩ። ስጋብቲ ቀይዳ ኣትዮም ብምሉኦም ስጋብ ኣብቲ እስሪ ቤት ስጋብ ዘእትዎም እሶም እንታይ ነይሮም ማለት ንህዝቢ ኤርትራ ፅላሉ እዮም ነይሮም፣ እሶም መሕፈሪ ነይሮም። ሕጂ ንሶም ምስ ተኣስሩ እዞም ዝብለካ ዘለኹ እዞም ናይ ስርሒ ዞባ 5 ናብ ኣስመራ ምስ መፁ እንታይ እዮም ገይሮም ምስለካ? ኣብቲ እዋን እቲ ልክዕ ኣነ ኣብ ካልኣይ መደበር ፖሊስ እየ ነይረ። ኣብ ካልኣይ መደበር ፖሊስ ኣብ ዝነበርኩሉ እዋን እዚ ሙሉእ ናይ ክፍለ ሰራዊት ዝነበረ ናይ ስርሒ ዞባ 5ስ ናብ ካልኣይ መደበር ፖሊስ እዩ ምምሕዳር መፅዩ። ኣባና መፅኦም ሲ ሓንቲ ክፍሊ ተዋሂባቶም ሲ፣ ሓንቲ ክፍሊ ተዋሂባቶም ሲ ንሙሉእ እቲ ዝነበረ መደበር ፖሊስ ተቆፃፂሮሞ። ሕጂ እንታይ ኮይኖም ብሙሉኣትና ፓራላይዝ ኮይና ማለት እዩ። ወላ ሓንቲ ዓቕሚ ትበሃል የብልና። ሕጂ ኣብቲ እዋንቲ ይዝክሮ ኣነ እቶም ናይ ምክልኻል ዝነበሩ ሕሰቦም ምትኳስን ምኩላስን ዝፈልጥ ዝነበረ ናይ ምክልኻል ዝኾነ ናይ ሕጊ ነገር ዘይመሃርካዮ ኣብ መደበር ፖሊስ ኣምፂኻ ክትገብሮ ከለካ ሕግን ስርዓት ክኽበር ኣይትፀበዩ። ሕጂ እንታይ እዮም ዝገብሩ ነይሮም? ወላ ምሳና በኣስ ምሾ ተፀጋዕ ብሉና ንዓና። ሕጂ ኣብ ገዛ ኣብ ውሽጢ ገዛ መደበር ፖሊሲ ተፀጋዕ ብሉና። ድሕሪ ንሕና ከዓ ኣይለመድናን ከምኡ። ልክዕ ከምዚ ሕጂ እሞ ሓደ ኣብ ኤርትራ ዝዓበየ ብውትድርና ብውትድርና ብገለን ከለበተ ዝዓበየን ሓደ ኣብ ጀርመን ዝዓበየን ቆልዓ ርአ ሕጂ ተረዲኻን ነቲ ቆልዓ ሕጂ ንዓ ተፀጋዕ ተልካስ ዋ እንታይ ጌርካ ተፀጋዕኒ ኣለካ ክብለካ እዩ። ነቲ ብውትድርና ገለን ዘላደይዶ ከዓ ተፀጋዕ ተኢሎሞ ከዓ ክፅጋዕ እዩ። ተረዲኻኒ? ስለዚ ንሕና ከዓ ልክዕ ኣብ ፖሊስ ናፅነት ስለ ዝነበራ ንምንታይ ኢና ክንፅጋዕ ክንብሎም ከለና ድሕሪኦም ንሶም ምስሓብ ፍጠር። ሽዑ ናብቲ መደበር ፖሊስ ኣብቲ እዋንቲ ሜጀር ሃይለ ዝበሃል ዝነበረ ናብኡ ከይድና ሜጀር ሃይለ እንታይ ዝግበር ዘሎ እንተበልናዮም ክነግረኩም ስምዑኒ፣ ኣነ ዋላ ሓንቲ ነገር ገብረኩም ኣይክእልኒ ዝበልኹም ስምዕዎ። ምክንያቱ ቀጥታ ስርሒ ዞባ 5 ምስ ቤት ፅሕፈት ፕሬዚደንት እዩ ነይሩ፣ እቲ ኣብ ትሕቲ ቤት ፅሕፈት ፕሬዚደንት እዩ ነይሩ። ስለዚ ሜጀር ሃይለ ኩሉ ነገር በፂሕዎ ሓንቲ ነገር ዓቕሙ ሓንቲ ነገር ክድሕነና ከምዘይክእል ነጊርና። ንመጀመርያ ግዜ ናይ ብሓቂ ሰንበድናሉ እዋን እዚ እዩ ነይሩ። ሽዑ ከመይ ምስለካ ፈሪሱ ዝብለካ ዘለኹ ንኣብነት እስኻ ሓደ ነገር ጉዳይ ኣጋጥመካ፣ ስለዚ ክስኻ ክትምስርት ናብ መደበር ፖሊስ ትመፅእ። መጀመርታ ናብቲ ተረኛ ዘሎ ተረኛ መኮንን ዘሎ ናብኡ እቲ ዘለካ ክሲ ተቕርብ። ካብኡ ቀሪቡ ናብ መን ይኸይድ? ናብ ኣዛዝ መደብ፣ ሶሪ፣ ናብ ገበነ ምክልኻል ይኸይድ ማለት እዩ። ገበነ ምክልኻል ሪኡ ከዓ ናብቶም መርመርቲ፣ እቶም መርመርቲ ካፃርዮም ከዓ ናብ ኣኽባሪ ሕጊ ልእኽዎ ማለት እዩ። እሶም ምስ መፁ ግን በዓል ወዲ ቅጫ ምስ መፁ ኣብታ ቤት ፅሕፈት ግን እንታይ ይገብሩ? ሓደ ሰብ ክሱ ሃልይዎ ይመፅእ። ንኣብነት ሓንቲ ከዕልለካ፣ ሓንቲ ዝፈልጣ ጓል ነይራ ኣብቲ ከባቢ ቃኞ እንዳፈለኛሞ ነይሮም። ሕጂ መን ነይሮም ማለት እዩ? እዚ ቻይናውያን ሲ ዝኾነ ኮንትራት ሂቦማ ንክትሰርሕ፣ ዝኾነ ናይ ቤት ትምህርቲ ኮፍ መበሊ ጣውላታት ማለት እዩ። ሕጂ ገንዘባስ ደንጉዮማ። ምስ ደንጉይዋ ናባይ መፅያ፣ ዳንኤል ከምዚ ኢሎም ቻይናውያን ሲ ክሳይ ኣብዮምኒ፣ እዚ ንብረት ገንዘበይ ኣብዮምኒ፣ እዚ ኩሉ ሰሪሐሎም ኣብዮምኒ፣ ስለዚ ነዚኦም ክሳይ ሲ ገንዘበይ ኣዘራሪብካ ከተምፅኣለይ ትብለኒ። ኦኬ ፅቡቅ፣ ሕጂ ሞ እዛ ናይ ወረቐት ክስላ ሞ እዚኣ ሞ ፀሓፊ ናብ ዝተረኛ ዘሎ መኮንን ክንባ ኢና ሞ ብድሕሪኡ ተመሪሓ ንኽባር ሕጊ ክትከይዳ። ዋ ዳንኤል፣ ኣነ ደኣ ንዖም ኣዘራሪብካ ብቐጥታ ተምፃለይ መሲልኒ እምበር ናብ ወዲ ቅጫ ዳ ዘይከይድ ኢላትኒ። እዋ። ሓቃ። ወዲ ቅጫ ኸ ሕጂ ትንባኹ እንዳሰፈፈ እንታይ ነይሩ እብላ ማለት እዩ። ከምዚ ኢለሲ ዝኾነ ቻይናውያንስ ኮንትራት ሂቦምንስ ሕጅስ እቶም ቻይናውያን ከዓስ ገንዘብ ይምላስ ኣብዮም ትብሎም። ቻይናውያንስ ኣብ ኤርትራ ገንዘብ ክምላስ ኣብዮም ክዋ መፀውዓት ኣብዮም ምፁ ፀውዑ እዮም። ምፅእ ትብል ቻይናዊት፣ ምፅእ ትብል ቻይናዊት፣ ምፅእ ክትብልን ገለን ክትብልን ብፅፍዒት ኣላዲድዋ ንዛ ቻይናዊት። ቻይናዊት መሬት ግምጥልጥል ኢልዋ። ብድሕሪኡ እታ ቻይናዊት ተታሒዛ፣ ብቕልጡፍ ካልኦቶም ኣባላታ ደው ኢሎም፣ ንኤምባሲ ቻይና ደው ኢሎም፣ ኤምባሲ ቻይና መፂኦም፣ ክንደይ ላዕልን ታሕትን ሓርጎፅጎፅ ተባሂሉ ወፂኣ ማለት እዩ። ስለዚ ኣብቲ እዋንቲ ከም መልሓስካ እዩ ማለት እዩ፣ ከም ሕግኻ ዘይኮነስ ከም መልሓስካ እዩ ማለት እዩ። ስለዚ መልሓስ ተላካ ንቕጫ ተእሚንካዮ፣ ኣቐዲምካ ተርሲንካዮ፣ ነቲ ዝመፅእ ዘሎ በዓል ጉዳይ ኣላዲዱ ወላ ይበደል ኣይበደል ኪዳ ኣምፅእ ተኢልዎ እስኻ ክትረትዕ ኢኻ ማለት እዩ። ስለዚ ኣብ ኤርትራ ዝነበረ ብርኡይ ሽዑ እንታይ ገይሮሞ እቲ ሕጊ ኣልሚሶሞ። እሱ ጥራይ ዘይኮነ ከዓ ኮንስትራክሽን ማእስ ደው ከም ዝበለ ትፈልጦ ኢኻ። ድሕሪ 2000 እቲ ኮንስትራክሽን ደው ዝበለ ማለት እዩ። እቲ ቁጠባ ናይ ኤርትራ ንኸዓኑ ኣብ ዝተፈርደሉ እዋን ንብሙሉእ እቲ ናይ ኮንስትራክሽን ዝነበረ ብሙሉኦም እዞም ኮንትራክተርስ ዝነበሩ ብሙሉኦም ዝኣሰርዎም ስርሒ ዞባ ሓሙሽተ እዮም። ቴንዲኖ ካበይ ኣምፂኻዮ፣ እዚ ቸሚንቶ እዚ ካበይ ኣምፂኻዮ፣ ምኽኒት እናፈጠሩ ንብሙሉኡ ዝነበረ እዚ ኮንትራክተር ዝነበረ ብሙሉኡ ተኣሲሩ። እቲ ቁጠባ ኤርትራ ከዓ ካብ ሽዑ ከዓ ንጀሚሩ፣ ሕጊ ናይ ኤርትራ ከዓ ካብ ሽዑ ጀሚሩ እንዳለመሰ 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 ኣብዚ ሕጂ እዋን ትሪኦ ዘለካ ስነ ስርዓት ቀብሩ ቀሪቡሉ ኣብ ዘሎ እዋን ኣብ ከምዚ ደረጃ ወዲቖሞ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ሓውና ዳንኤል ሃይለ፣ ጋዜጠኛ ዳንኤል ሃይለ ናይ ኤሪ PM ካብ ኤድመንተን ካናዳ እዩ ምሳና ዘሎ። ዳኒ ሓወይ፣ ዳርጋ ከምዚ እቲ ዘሕለፍካዮ ግዜ ኣብቲ እንዳ ፖሊሲ ዝናፈቕካዮ ወይ ቅድሚ እቲ ምፍራሱ ማለት እየ፣ ጥዑያት መራሕቲ ከም ዝነበሩ ኣብቲ እንዳ ፖሊስ ኢኻ ክትብል ጸኒሕካ እሞ፣ ኣበይ ኣለዉ ኣብዚ ሰዓት እዚ? ኣለዉ ዶ ስቲል ኣብኡ? ማለትሲ ከምኡ እንድሕር ኣለዉ ኮይኖምሲ እንታይ ደኣ እዩ ሕጊ ኣልቦ ኮይኑ ዘሎ እዚ ዓዲ? ዮናታን፣ ብጣዕሚ ኢኻ ትሓዝን። ኣነ ብዛዕባኦም ክዝክር ከለኹ ለይቲ ድቃስ እዩ ዝኣብየኒ። ናይ ብሓቂ እየ ዝብለካ ዘለኹ። እስያስ ኩሉ ግዜ ዘይፈትዎም ዝነበረ ኣስመራ ዩኒቨርሲቲን ፖሊስ ኤርትራን ኣይፈትዎምን ነይሩ። ናይ ኣስመራ ዩኒቨርሲቲ ቻንስለር ከሎ እስያስ ሓንቲ መዓልቲ ከይዱ መሪቑ ኣይፈልጥን እዩ። እስያስ ፍጹም መሪቑ ኣይፈልጥን እዩ። ኣብ ዝኾነ ዩኒቨርሲቲ ኣስመራ ክመሃሩ ከለውስ፣ ማለት ግራጁዌት ገብሩ ከለውስ ብፍጹም ከይዱ መሪቕዎም ክሳይ ገይርዎም ኣይፈልጥን እስያስ። ምክንያቱ ኣስመራ ዩኒቨርሲቲ እታ ቀዳመይቲ ጸላኢት እያ ነይራ። ካልኣይ ጸላኢ ዝነበረ ከዓ ፖሊስ ኤርትራ። ስለዚ ሕጊ ከፍርሶ ተኮይኑ በዓል ፊሊጶስ ርእሲ ምራኽ ዶ ዋላ ገለ በሎም፣ እዞም ኩሎም ኣብዚ እዋን ዝኣዘዝቲ ዘለዉ ከም ልቦም ክዕንድሩ ተኮይኖም፣ ከም ድሎም ነዚ ህዝቢ ክጭፍልቆ ተኮይኖም ሕጊ ክፈርስ ኣለዎ። ስለዚ እዞም ኣባላት ፖሊስ ኤርትራ፣ እዞም ኣዘዝቲ ናይ ፖሊስ ኤርትራ ዝነበሩ ብኣዝዩ ዘሕዝን ነገር እዩ ናቶም ተዛዚሙ። ከም ዝዝክሮ በዓል ፍቕረ፣ ፍቕረ ካብቲ ናይ ኤርትራ ኣዝዩ ካብቶም ሃብታማት ዝነበሩ ስጋብ 300 ሚልዮን ናቕፋ ዝነበረ ዝውን ማለት እዩ፣ ስጋብ ክንድኡ እናተኣሰ ዝነበረ ካብቶም ሃብታማት ዝነበሩ ንሱ ሳምሶም ገለብ ዝነበረሉ። እዞም ሰባት እዚኦም ኣብ ትሕቲ መን እዮም፣ ኣብ ትሕቲ መን እዮም ጽላል ነይሮም እንተልካኒ፣ ኣብ ትሕቲ ውጩ፣ ኣብ ትሕቲ ፊሊጶስ፣ ኣብ ትሕቲ በዓል ዓፋን እሶም እዮም ነይሮም ማለት እዩ። ስለዚ እቶም ማፍያታት ዝነበሩ መራሕቲ ኣዘዝቲ ሰራዊት ኣብ ትሕቲኦም ኮይኖም ነዞም ሃብታማት እዚኦም ኣካይድዎም ነይሮም። ድሓር ኣብ መወዳእታ ዕጫ ናቶም ኣብ ምንታይ ተዛዚሙ ተልካዮ፣ ንፍቕረ ኣብ ቤት ማእሰርቲ ተሰሚሙ ከም ዝሞት ተገይሩ። ሳምሶም ከዓ ከም ዝረኣኻዮ ንክሃድም ኣብ ዝፈተነሉ እዋን ካብ ኣስመራ ወፃኢ ንሱ ከዓ ሳምሶም ከዓ ኣብ ተቐቲሉ ማለት እዩ። ስለዚ እዚ ኩሉ ዝገበናት ዝነበረ ናይ ስምኦን ገብረ ድንግል ማህረምቲ ነይሩ። ነዚ ኩሉ ነገር ንክፃረ ስብሓት ኤፍሬም ኣብቲ እዋንቲ ሚኒስትር ምክልኻል ስለ ዝነበረ ነዚ ነገር እዚ ንክፃረ ንፖሊስ ኤርትራ ሂብዎ። ሕጂ ፖሊስ ኤርትራ እንታይ ነይሩ? ኣዝዮም ሓያላት እዮም። በዓል ተስፋልደት ዝበሃል ነይሩ፣ ኣዝዮም ንፉዓት መርመርቲ ናይ ብሓቂ። ከምኡውን እዚ ገሬ ችፓ ናይ ፖሊስ ኤርትራ ናይ ገለ መርመራ ሓለፍቲ ብጣዕሚ ንፉዓት። ኣስማቶም ተጋጊ ይቕሬታ፣ ኣስማቶም ነዊሕን ክጋገ ክእል እየ። ግን እዞም ንፉዓት እዚኦም መርመርቲ እዚ ኮነን እዚ ሕጂ ንሪኦ ዘለና ብዝተፈላለየ ምዕቡላት ሃገራት ዝግበር ናይ ገበነኛታት ንምርካብ ዝግበር እኹል መሳርሒ ዘይብሎም ከለዉ፣ እኹል ነገር ዘይብሎም ከለዉ ግን ዓበይቲ ገበናት፣ ዓበይቲ በዚ ግዜ ክርከብ ዘይትብሎ ገበናት ኣፃርዮም ዝረኽቡ ኣዝዮም ህርኩታት እዮም ነይሮም። ደሞዝ ክንደይ ይኽፈሉ ተኢልካዮም ከዓ ዳርጋ ስማዊ ከመይ ኢሎም ክኸዱ ነይሮም ከማን ኣነ ርግፅ ብጣዕሚ እዩ ዝገርመኒ። ግን ስብሓት ኤፍሬም እዛ ነገር እዚኣ ምስ ሃቦም እቲ ነገር እቲ ኩሉ ከፃርይዎ ጀሚሮም። ተጎተትካ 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 እዞም ብምሉኦም ዓንድታት ናይ እስያስ ብየማንን ፀጋምን እስያስ ደው ኣቢሎምዎ ዘለዉ ብምሉኦም ኣብቲ ገበንቲ ዝኣተዉ ማለት እዩ። ስለዚ ብምሉኦም እዚ ነገር እንዳቐፀለ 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 ትኸደስ ናይ እስያስ ዓንድታት ብምሉኦም እንታይ ክገብሩ ጀሚሩ ማለት እዩ። ካብ በዓል ውጩ ጀሚርካ፣ ካብ በዓል ዓፋን ጀሚርካ ብምሉኦም ማለት እዩ። በብሓደ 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 ኣብቲ ገበን ክኣትዉ ምስ ጀመሩ፣ ስለዚ እስያስ ሓደ ነገር ገብር ነይርዎ። እስያስ እታ ዝገብራ ዝነበረ ታክሲ ደው ተዘብላ እኮ ፅቡቅ ነይሩ። እስያስ ግን ኣብ ክንዲ ነታ ክሲ እዚኣ ደው ካብ ምባል እንታይ ክገብር ኣለዎ? ነዞም ኣዘዝ ሰራዊት ዘለዉ ስጋብ ሕጂ ደው ኣቢሎሞ ዘለዉ ንዖም ክኸስቦም እንተኮይኑ እንታይ ክገብር ኣለዎ? ነቶም ኣዘዝቲ ናይ ፖሊስ ኤርትራ፣ ነቶም መርመርቲ፣ ከምኡውን ካልኦት እውን ተራ ኣባላት ዝነበሩ ከም በዓል ሕሩይ መተዓቢቲ ንዓይ በሎም ብምሉኦም ግፍጥ ኣቢሉ ናብ ማይ ስርዋ ደርብዮም። ኣይ ብኢዶም ኣይ ብእግሮም። ወላ ሓንቲ ዝገበርዎ ስብሓት ኤፍሬም ከምዛ መዓንጣ ዘለዎ ኣፃርይዋ ኢሎም ከፃርይዋ ጀሚሮም። ጉዳዮም ኣፃርዮም ከዓ ኩሉ ነገር ንህዝብን ንሃገርን ዘርብሕ እንዳሰርሑ ከለዉ ነዞም ሰባት እዚኦም ግን ኣምፃ ኣቢሉ ኣብ ምንታይ ደርብዮም? ኣብ ማይ ስርዋ ደርብዮም። ኣብ ማይ ስርዋ ከዓ ካብ እንተዘይተጋግየ ነዊሕ ኮይኑ ኣሎ፣ I don't know፣ 2008 ክኾኑ ኾን፣ 2008 ኣብኡታት ከባቢ ይመስለኒ። ካብ ሽዑ ጀሚሮም ኣብ ማይ ስርዋ ስጋብ ሕጂ ተደርብዮም ኣሎ። በዓል ኮነሬል ሰሎሙን ከምኡ ናይ ገር ምርመራ ዝነበረ እቶም በዓል ተስፋልደት በሎም በዓል ሕሩይ ብምሉኦም ስጋ ሕጂ ኣብ ማይ ስርዋ ተደርብዮም ኣብኡ ይማስኑ ኣለዉ። ብፍላይ ገሬ ችፓ እሱ እውን ናይ ኣዝማ ፀገም ስለ ዝነበሮ እውን ንሱ እውን ኣብቲ ማይ ስርዋ ስጋብ ዝቀረባ ግዜ ኣብኡ ይሰሓግ ነይሩ። ስለዚ ነዞም ኣብቲ እዋን ኣብ እዋን ንእስነተይ ኣብቲ እዋን ፀገም ሃገር ኣገልግሎት ኣብ ዝነበረሉ እዋን ነዚ ኩሉ ኣባል ሃገር ኣገልግሎት ዝነበረ ፖሊስ ተጋዳላይ ዲኻ ሃገር ኣገልግሎት ዲኻ ከይበሉ ስጋብ መወዳእታ ዝሐንቀቑና ኣዘዝቲ ፖሊስ ኣብ ከምዚ ደረጃ ክሪኦም ከለኹ ዝስምዓኒ ሓዘንን ጓህን ወሰን የብሉን። መወዳእታኻ ናይ እስያስ ጭካነ ከዓ ኣይብኢዶም ኣይብእግሮም ነቶም ዘለዉ ናቱ ዓንድታት ንዖም ክሕጉስሞ ንዖም ከዓ ብኡ ገይሩ ክኣስሮም ስለ ዝደለየ ነዞም ንፁሃት ሰባት ኣብ ቤት ማእሰርቲ ደርብዮም ማለት እዩ። ስለዚ ናይ እስያስ ጭካነ ናይ እስያስ መዳርግቲ እውን የብሉን ኢኻ ክትብሎ ትኽእል። እስያስ ካብ ሰብ ውፅእ ዝበለ ከምዚ ኩላትና ንፈልጦ ውልቀ መላኺ እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሓውና ዳንኤል ሃይለ ጋዜጠኛ ናይ ኤሪፒኤም እዩ ምሳና ዘሎ ካብ ኤድመንተን ካናዳ። ዝገርመካ ዳኒ ዓርከይ ዝያዳ ብዛዕባ ፕሬስ፣ ብዛዕባ ጋዜጣ፣ ብዛዕባ መፅሓፍ፣ ብዛዕባ ከምኡ እንዲ ክዕልል ግመቂርኒ ከዓ እቲ ትዕለን ዘለካ እዚ ናይ ደንበ ፖሊስ ስለ ሰሚዕካ ኣይፅገብን እዩ። ታሪክ እዩ፣ ሰብ ከዓ ክፈልጦ ስለ ዘለዎ እየ ዝያዳ ናብኡ ደፍእ ዘለኹ። I hope you don't mind. እስከ ዳኒ ሓወይ ከምዚ ከባቢ I don't know፣ ኣይዝከረን እቲ ዓመተ ምህረት ክበሃል እየ ሰሚዐዮ። ኣብ ከባቢ 2000 ስርሒት ዞባ ሓሙሽተ ዝበሃል ነይሩ። እንታይ ማለት እዩ? ስለምንታይ እዩ ከምኡ ተባሂሉ? እንታይ ከተጓኒፉ? ኦኬ፣ ያኒ ቅድሚ ንእሽተይ ክሓተካ፣ ያኒ እንታይ ክትብለን ፀኒሕካ? ኣባል ፖሊስ ነበር ክትብለና ፀኒሕካ እሞ ኣባል ኤሪሳት ነበር ንምባል ሲ እንታይ ካ ፈሪሕካ? ድሓን ዲኻ ዳ? ክመፀካ እንዴ ናብኡ? ነበር ተኾንካስ ነበር እዩ። እንታይ እሞ ወላ ሓንቲ ነበር ተኾንካ። ምዃንካ ነበር እዩ። ኣባል ፖሊስ ነበር፣ እዚ ኩሉ ፖሊስ ብረትን ገለን ዝዓጠቐ ክንደይ ሰራዊት ዘለዎ ዘይፈርሓኻስ ኣባል ኤርሳት ዝፈርሓኻስ እንታይ? ኖ፣ ኣይፈራሕኩን፣ ኖ፣ ኖ፣ ኖ። ናብኡ ክመፀካ ቅድም ብዛዕባ እዚ ስርሒ ዞባ 5 እሞ ቁሩብ ከነዕልል። And then ናብ ኩሉ ክምለሰካ። Don't worry. ደሓን ከስሕቐካ ኢለ ደሓን ናብታ ክሳይ ክምለስ፣ ናብታ ሕቶ ክምለስ ማለት እዩ። እወ። ስርሒ ዞባ 5 ዝፈፀምዎ ግፍዕታት ብዙሕ ግፍዕታት እዮም ፈፂሞም ስርሒ ዞባ 5። ከም ዝበልኩኻ ነዚ ኩሉ ናይ ዝነበረ ናይ እዞም ናይ ኮንስትራክሽን ዝነበረ መጀመርታ ከም ዝለምስ ዝገብሮ ንሶም እዮም። ሕጊ እውን ከም ዝለምስ ዝገብሮ ንሶም እዮም። እወ። ዝክሮ ትኾንኩም ኩላትኩም ከዓ ኣብ ዓዲ ኣቤቶ ብዙሓት መንእሰያት ተቐቲሎም ነይሮም። ዝኾነ ወዲ ተባዕታይ ደው ኢሉ ዝኸይድ ወዲ ተባዕታይ ብሙሉእ ተገፊፉ ንዓዲ ኣቤቶ ይኣትዩ። ንዓዲ ኣቤቶ ብዝኣተወሉ እዋን ከዓ ኣብቲ ዝነበረ እዋን ብዙሓት ኣዘዝቲ፣ ብዙሓት ሓለፍቲ፣ ብዙሓት ካባና እውን ኣባላት ፖሊስ ተኣሲሮም ነይሮም እዮም። እወ። ተኣሲሮም ኣብ ዝነበረሉ እዋን ከዓ ነቲ መንደቕ ኣፍሪሶም ዓቕሎም ፀቢቦም ክወፅሉ ዝፈተኑ እዋን ከዓ እንታይ ተገይሮም ማለት እዩ? ብጥይት ተቆሊቦም፣ ብዙሓት መንእሰያት ተቆሊቦም። ኣብቲ እዋንቲ ብጥይት ኣብ ዝተቆልብሉ እዋን ኣነ ናይ ለይቲ ተረኛ ሓዲረ ነይረ። እወ። ኣጋጣሚ ንዓይ እውን ምገፈፉን ነይሮም፣ ንዓይ እውን ኣይምገደፉንን፣ ግን ኣቐዲመ ገዛ ኣትየ ማለት እዩ። እወ። ሽዑ ኣብ ገዛ ደቂሰ ነይረ። ከምዛ ናይ ሳባ ደኣ ከይትኸውን እምበር፣ ሳባ ኣጋጣሚ ደቂሰ ነይረ፣ ሳባ ሽዑ ነጊራትኒ ገለ ደኣ ከይትኸውን እምበር፣ ልክዕ ከዓ ናተይ ከዓ ከማይ እያ ተጋጥመኒ ዘላ። ደቂሰ እዚ ኩሉ ሓንቲ ከም ተገብረ ይፈልጥኒ፣ ናብ መደበር ፖሊስ ይኸይድ ማለት እዩ። እወ። ናብ መደበር ፖሊስ ናይ ሌተረኛ ምስ ከድኩ ኣብ ኣፍ ደገ ኣብቲ እዋን ዝነበረ ኣዛዚ ገበን ምክልኻል ዝነበረ ብሕርቃን ንኩላትና መንእሰይ ይስጣሕ ኣሎ፣ እስኹም እንታይ ትገብሩ ኣለኹም? ብሕርቃን በቃ ነገር ክቕበሎ ይከኣለን ተገብረ። እንታይ ትገብሩ ኣለኹም ይብለና ማለት እዩ። ሽዑ ኣብቲ እዋንቲ ንዓና ካባይ ዝነበሩ ሰባት ሓደ ሰለስተ ኣርባዕተ ሰባት ንኩላትና ጎቲቱ ናብ ሓሊበት ሆስፒታል ወሲዱና ማለት እዩ። ሓሊበት ሆስፒታል ኣብ ዝኸድናሉ እዋን ከዓ ኣብቲ እዋንቲ ብዙሓት መንእሰያት ዝሞቱ ርኢና ማለት እዩ። ኣብቲ እዋንቲ ካብ ዓዲ ኣቤቶ ማለት እዩ። ኣብቲ እዋንቲ ክትግረምሲ ክንደይ ከም ዝነበሩ ቁፅሮም ልዕሊ 10 ገለመለ ኣነ ይዝክር፣ ኣነ ዝዝክሮም ማለት እዩ። እዞም ሰባት እዚኦም ዝሞቱ ንወለዶም ከይነገሩ እዮም ተቐቢሮም። ንወለዶም ብዘይ ፍቓድ ወለዶም ኣብ ኣስመራ እዮም ነይሩ። ንወለዶም እቲ ሬሳ ክወሃቦም ተገበአ ነይሩ፣ ግን ንወለዶም ከይሃቡ ብኢደ ወነኖም እዮም ቀቢሮሞም። ስለዚ ኣብቲ እዋንቲ ዝተገብረ ግፍዒ ወላ ሓንቲ ትሕዝቶ ይርዳእካ፣ ሓላፍነት ዝወስደሉ ኣካል የለ፣ ማንም የለን ማለት እዩ። ስለዚ ሕጂ ብሂወት ዘሎ ኮነሬል ወዲ ቅጫ ማለት እዩ። በዓል ንሱ እዮም ሓላፍነት ክወስድሉ ውጩ ሕጂ ብሂወት የለን። ኣብቲ እዋን ዝነበሩ ግን እዞም ሰባት እዚኦም ብቀዳምነት ሓላፍነት ክወስድሉ ነቲ ነገር እቲ ይግባእ ማለት እዩ። እምበር ካብ ኤርትራ ዶ ሓላፍነት ሕተት እዩ? ሓንቲ መዓልቲ ክሕተት እዮም። እመነኒ፣ ሓንቲ መዓልቲ ክሕተት እዮም። እወ፣ ክሳብ ኩሉ ግዜ ከምዚ ኢሎም ኣይከዱን እዮም። ንስኻ ኣብ ዘለኻዮ ዓዲ ሲ ሂትለር ዝኣክል ሰብኣይ እዩ መወዳእታ ከንጠልጥልዎ ምስ በሉ ነብሲ ቀቲሉ ተሰዊሩ። ሓንቲ መዓልቲ ክሕተት እዮም ዮናታን፣ እመነኒ ክሕተት እዮም። እዚኦም ኣይኮኑ፣ እዞም ጀልጋዳ እዚኦም ኣይኮኑን ክነግረካ፣ በዓል ሂትለር ዝኾኑ ዝለዓለ ሰራዊት ዝነበሮም ኣዝዮም ሓያላት ዝነበሩ በዓል ሂትለር ከማሲ እንታይ ገይሮም እዮም? እዚ ኩሉ ዝገበሮ ግፍዒ ናይ ሂትለርን ናይ ብምሉኦም ናቶም ኣዘዝቲ ዝነበሮም በብሓደ ተለቒሞም ዝግብኦም ፍርዲ ረኺቦም እዮም። ስለዚ እዚኦም እውን ክረኽቡ እዮም እመነኒ። ግን ኣብ ኤርትራ ግን እዞም ሰባት እዚኦም ዓበይቲ ግፍዒ ፈፂሞም። ኣብ መወዳእታ እንታይ ክብለካ ደሊ፣ ኣነ ስጋብ ሕጂ ኣብ ሓንጎለይ ዘይትኸይድ ዝገበሮ ግፍዕታት ካብቲ ሓደ ማለት እዩ። ኣሽሓት ግፍዕታት ፈፂሞም። ሓንቲ ጓልሲ ምስ ዓርካ ኣብ ማእኸል ከተማ ናይ ምሸት ማለት እዩ ኮፍ ኢሎም ማኪና ፓርክ ገይሮም ሰዕሉሉ ነይሮም ምስ ዓርካ። ሕጂ እቶም ናይ ስርሒ ዞባ 5 መፂኦም እንታይ ገይሮሞ ነዛ ጓል ንክልቲኦም ኣውሪዶሞም። ምስ ኣውረድዎም ነዛ ጓል ክንወስዳ ኢና ኢሎሞ ብሓይሊ። ነዛ ጓል ብሓይሊ ወሲዶማ። እቲ ወዲ እውን ዝከኣሎ ተቓሊሱ ምስ ብረት ግን ሓንቲ ነገር ክገብር ስለ ዘይክእል ወሲዶም ነዛ ጓል እዚኣ ተጋይሶማ። ነዛ ጓል እዚኣ ተጋይሶማ ከዓ ሽዑ ከይዶም ማለት እዩ። ምስ ከዱ ምስቲ ዓርካ ከይዶም ናብ ፖሊስ ኤርትራ ክሶም መስሪቶም። ኣብቲ እዋን እቲ ዝነበሩ በዚ ወገን መን ነይሮም ተባሂሎም እቶም ሰባት ከዓ ተታሒዞም። ሕጂ እዚኦም ሲ መንግስቲ ዶ ኪዱ ከም ዝግበሩ ኢልዎም እዩ ክብለካ ክእል እዩ ሓደ ሰብ። ግን እቲ ኣዝዩ ዝሕዝን ግን ድሕሪ 2 ሰሙን ካብቲ እስር ቤት ነፃ ወፂኦም። መን ኣውፂኦም ተልካኒ ከዓ ባዕሎም እቲ እስያስ ስልጣን ዝሃቦም ነቶም ስራሕ ሒዞም ሓሙሽተ ነስመራ ከም ድሌቶም ንህዝቢ ኣስመራ ተደልዮም ክቐትልዎ ተደልዮም ክምሕርዎ ስልጣን ዝሃቦም ከዓ ድሕሪ 2 ሰሙን ካብ እስር ቤት ክሳይ ገይሮም ማለት እዩ፣ ኣውፂኦሞም ማለት እዩ። ስለዚ ናይ ስራሕ ሒዘዋ ሓሙሽተ እሞ ባዕሉ ዝኸኣለ ሙሉ መዓት ዕሊልና እውን ክውዳእ ዘይክእል ግፍዕታት እሞ ንሕጂ ግን ኣብ ታሪክ ኤርትራ ኣነ እንታይ ክስነድ ደልዮ፣ ስራሕ ሒዘዋ ሓሙሽተ እቶም ናይ ኤርትራ ዝነበረ እቲ ዝነበረ ሕግን ስርዓትን ስጋብ G15 ምእሳርን ዓበ ተራ ተፃወቱ ንሶም እዮም ክብል ይደሊ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ዳንኤል ሃይለ፣ ጋዜጠኛ ናይ ኤሪሳት ነበር፣ ሕጂ ኤሪፒኤም ዘሎ ማለት እዩ። ሕጂ ቀሲንካ ዶ? ሕጂ ፅቡቅ ጌርካ፣ ምክንያቱ ኤሪሳት ደም ዝረሃፅናላ ትካል እያ ነው። ስለዚ ንሕና ኢና ኣብዚ ደረጃ ኣብፂሕና። ካብ ኩሉ ሄኖክ ከይሰምዓካ። ኦኬ፣ ስማዕኒ፣ ንዓኻ ኣነ ሓቂ ሓይሽ ብፖሊስ ወይ ገለ ይኩንኩን ዝፈልጠካ፣ ከም ሓደ ዓቢ ውሩይ ጋዜጠኛ እየ ዝፈልጠካ። ኣብዚ ክርእየካ ከለኹ ብዚ ዝመሓላለፍ ሜድያታት ማለት እዩ። ከመይን መኣስን ኢኻ ጀሚርካዮ ጋዜጠኛ ምዃን? ተማሂርካዮ ዲኻ? ካብ ትልምዲ ድዩ? ከምዚ ዝፈልጦ ዳርጋ 14 ዓመት ኢኻ ጌርካ ዘለኻ ኣብ ስደት። ሕጂ እስከ ንገረኒ፣ መኣስ ጀሚርካዮ? ስለምንታይ ከ? ሆቢ ድዩ ዋላ ትወቕዖ ደሊ ሽቶ ኣሎ እዩ? ያ፣ ፅቡቅቲ ሕቶ እያ ዮኒ። ብመጀመርያ ኣነ ካብ ኤርትራ ክወፅእ ከለኹ ምስ ከቢድ ትራማ እየ ወፂአ ካብ ኤርትራ ክወፅእ ከለኹ። ኣብ ልዕለይ ዝተፈፀመ ዘይኮነሲ ኣብ ልዕሊ ዝተፈላለዩ ንፁሃት ኤርትራውያን ብዓይነይ ግፍዒ ክፍፀም ስለ ዝረኣኹ ምስ ከቢድ በሰላ እየ ወፂአ ካብ ኤርትራ ማለት እዩ። ካብ ደይ ዋን ጀሚረ ካብታ ስደት ዝወፃኹላ ምስቶም ኣብዚ እዋን እዚ ሸምጊሎም ዘለዉ ዓበይቲ ኣቦታትና ምስኦም ኮይነ እቲ ዝከኣለኒ ቃልሲ ይገብር ነይረ ማለት እዩ። ስጋብ እዚ ሕጂ እዋን እዚ ብርጌድ ንሓመዱ ከይቆሙ ከሎ ኣብቲ ኣፍ ደገኦም ከይድና ዳውን ዳውን ክንብል ከለና ስጋብ ይሳተፍ ነይረ ማለት እዩ። ስለዚ ብድሕሪኡ ሓደ ነገር ኣብ ሓንጎለይ ይመፅእ ማለት እዩ። እንታይ ይመፅእ? እዚ ዝገብሮ ዘለኹ ቃልስስ ናብ ሜድያ ናተይ መስሪተ ነዚ ዝግበር ዘሎ ቃልሲ ከዓ ኣበርክቶይ ንምግባር ወሲነ ማለት እዩ። እዚ ክብል ከለኹ ግን ኣብ ኤርትራ ከለኹ እንታይ ይገብር ነይረ? ዝተፈላለየ ጋዜጣታት ይፅሕፍ ነይረ ማለት እዩ። ናብተን ዝነበራ ጋዜጣ ሰቲት፣ ጋዜጣ ዘመን፣ ዝተፈላለዩ ፅሑፋት ሰድ ነይረ። ወይ ምሩይ ሓውካ እንታይ ዝገብር ነይረ ኣብቲ እዋንቲ ርእይቶ ናይ በዓል G15 ዝበሎ ድዩ ገለ ፅሒፈ፣ ዳንኤል ሃይለ ኣባል ሻድሻይ መደበር ፖሊስ ኤርትራ ኢለ ከዓ ይልጥፈሉ ነይረ ኣብቲ ጋዜጣ ማለት እዩ። ግን እቲ ፅቡቅ ነገሩ ግን እንታይ መስለካ፣ ኣነ ንእሽተይ ዓሳ ስለ ዝነበርኩ ኣንፈቶም ናብቶም ዓበይቲ ዓሳ ስለ ዝነበረ ናብኦም ከይደ ማለት እዩ። ብፍላይ ኣብቲ ዝግበር ዝነበረ ኣብቲ መደበራት ፖሊስ ናይ G15 ቀንዲ መጓትን ቀንዲ ጎስጓስን እየ ነይረ ክብለካ ክእል ኣብተን መደበራት ፖሊስ ማለት እዩ። ኣብቲ እዋን ዝነበረ ሕጂ ብሂወት የለን ሜጀር ሃይለ ንሱ ይምሓሮ ናብቲ መደበር ናብቲ ኦፊስ ፀውዑ ዳንኤል ትፈልጦ ነገር የብልካን፣ ስለዚ ካብ ሕጂ እኒኦ ግን ኣፍካ ኣክብ፣ ኣፍካ ኣክብ ተበልካ ከዓ ዝኾነ መፂኦም ኣብዚኣ ነዚ ኣባልካ ረክበኒ ተኢሎምኒ ኣነ ከረክበካ ጥራይ ዝኽእል እምበር ክከላኸለልካ ኣይክእልኒ ምስ በለኒ ካብ ሽዑ ጀሚረ ግን ኣነ ኢደይ ክስሕብ ጀሚረ ማለት እዩ። ስለዚ ካብዚ ጀሚረ እቲ ናይ ጋዜጠኛ እቲ ናይ ምቅዋም ነገር ካብ ውሽጢ ዓዲ ጀሚረዮ። ብድሕሪኡ ከዓ ከም ዝበልኩካ ከዓ ምስቶም ዓበይቲ ኣቦታትና ምስቶም ኣብዚ ዝነበሩ ናይ ጀብሃ ተጋደልቲ ድዮም ምስ ዝተፈላለዩ ደላይ ፍትሒ ምስኦም ኮይነ ካብታ ናብ ካናዳ ዝኣተኹላ ትሒዘ እቲ ቃልሲ ይቐፅል ነይረ። ኣብ መወዳእታ ከዓ ኣስመራ ሾው ትብል ሚድያ መስሪተ። ኣስመራ ሾው ትብል ሚድያ ከዓ ዕድለኛ እየ ናይ ብሓቂ ኣብ ከምኡ ነገር ብምስታፍ ማለት እዩ። ዓበይቲ ፖለቲከኛታት፣ ዓበይቲ ስነ ጥበባውያን ናይ ብሓቂ ከም በዓል ኣብራር፣ ከም በዓል ወዲ ትካቦ፣ ከምኡውን ዓበይቲ ካልኦት ዓበይቲ ፀለውቲ ዝኾኑ ስነ ጥበበኛታትን ፖለቲከኛታትን ኣዘራሪበ። ኣብ መወዳእታ ከዓ እንታይ መዲበ፣ ኩሉ ግዜስ በይንካ ትሰርሖ ስራሕ ኣድማዕ ኣይኮነን። ምክንያቱ ኣነ ንገንዘብ ኢለ ኣይኮንኩን ከፊተዮ ኣስመራ ሾው። ኣብቲ እዋን እቲ ዝክሮስ ኣርባዕተ ሸዋት ኢና ነርና፣ ኣርባዕተ ካብተን ዩቱበራት ማለት እዩ። ኣስመራ ሾው፣ ወይኒ ሾው፣ ሜሪ ሾው፣ ሻፖ ሾው፣ ኣርባዕተ ኢና ነርና ዝኸፈትናየን ማለት እዩ። ስለዚ እቲ ዕላማ ዝነበረ ንገንዘብ ኣይኮነን ነይሩ፣ እንታይ ደኣ ንቃልሲ እዩ ነይሩ። ብድሕሪኡ ኤሪሳት ኣብ ተመስረተትሉ እዋን ከዓ ንኣስመራ ሾው ገርመካ ኣብቲ እዋን ሲና ኣስመራ ሾው ክንደይ እንዳተራእየ ተዓፅያ 180 ሽሕ፣ ሚእትን ገለመለን ሽሕ ቪወርስ ይረኣየላ ነይሩ። ብጣዕሚ ፅቡቅ ነይሩ። እንደገና ከዓ ኣብቲ ብቪድዮ ኳሊቲ፣ ብድምፂ፣ ኣነ እውን ነቲ ሞያ እውን ኣብ ዝዓበኩሉ እዋን ምእንቲ ቃልሲ ክብል መዓት ኣሽሓት ገንዘብ እንዳገበርኩላ ከለኹ ነስመራ ሾው ገዲፈ ናይ ሓባር ስራሕ ንኸድምዕ ኢለ ከዓ ናብ ኤሪሳት ኣትየ። ኣብ ኤሪሳት ከዓ ነዚ 5 ዓመት ከዓ ስጋብ እዚ ሕጂ ደው ዝብል ኤሪሳት ከዓ ን5 ዓመት ዝኣክል ከዓ ንኤሪሳት ከም ጋዜጠኛ ማለት እዩ ኣገልጊለ ማለት እዩ። ዜና የንብብ ነይረ። ከም ትሪኦ በዓል ቢንያም ዘንብብዎ ቢንያም መሳርሕትኻ ኣነ በይነይ ኮይነ ማለት እዩ። ባዕለይ ናይ ካሜራ፣ ባዕለይ ናይ ድምፂ፣ ባዕለይ ናይ ላይት፣ ባዕለይ ኤዲተር ኮይነ ከዓ ሙሉእ ዜና ፊት ኣብ ስቱድዮ ኮይነ ከዓ የንብብ ነይረ። ብድሕሪኡ ከዓ ዝተፈላለዩ ኢንተርቪው ካልእ ብምግባር እውን ንኤሪሳት ኣብዚ ዝሓለፈ እዋን ደረጃ ኣዝያ ፀላዊትን ዓባይ ሚድያ ንክትከውን ዓባይ ትካል ንክትከውን ከዓ ኣነ እጃምካ ኣበርኪትካ ኣበርኪተ ማለት እዩ። ብትምህርቲ ደረጃ ንዝበልክያ ከዓ ኣብ ኤሪሳት ናይ ጋዜጠኛ ኮርስ ተዋሂብና ብኦንላይን ኮርስ ወሲደ ከዓ ብልምድን ከምኡውን ብትምህርትን ጋዜጠኛ ኮይነ ቀፅል ኣለኹ ማለት እዩ። ኣነ ከዓ ብኡ ዝፈልጠካ። ሕጂ ምናልባት ዳኒ ሓወይ ኮርስ ወሲደ ናይ ጋዜጠኛ ትምህርቲ ኢልካኒ። ብኣኻ ሕጂ ክትርኢ ከለኻ ስኻ ከም ጋዜጠኛ ነብስኻ ሓደ ጋዜጠኛ ከመይ ክኸውን ኣለዎ ኢልካ ትሓስብ? ንኽእሎ ዶ ኣለና? ዮናታን ደኣ እሞ ነብስኻ ባቁርብ ካባና ማለት እዩ። ንሕና ምሳኻ ንስራዕ ኣይኮነን። ንስኻ ዮናታን ሕጂ ክንብል ከለና ዮናታን ሌጀንድ ናትና ኢኻ ማለት እዩ። ሌጀንድ ናትና ማለት እዩ። ሕጂ ሓቂ ክንዛረብ ተኮይናስ ናትካ መደባት እንዳረኣና ኢና ኖ ነቲ ቃልሲ ተተባቢዕና ክንቅፅሎ ክኢልና ማለት እዩ። ስለዚ ነብስኻ ምሳይ ማለት እዩ ምሳኻ ተዘይወዳደርካኒ ደስ ዝብለኒ ማለት እዩ። እቲ ጋዜጠኛ ዝበልካያ ግን ናይ ብሓቂ ትኽእሎ ኣለካ ጥራይ ዘይኮነሲ ልዕሊ ብቕዓት ክብለካ ክእል። ብፍላይ ሕጂ ከዓ ምስ ዓመታት ኣብ ዓመት ኣብ ዓመት ከዓ ክሳይ እንዳኮንካ እንዳትኸይድ ሕጂ ቶፕ ኮንካ ከዓ ነዞም ኩሎም ጋዜጠኛታት ኣብ ዩቱብ ንዕግርግር ዘለና ከዓ ንኩላትና ከዓ ሓደ ኮርስ ክትበና ከዓ በዚ ኣጋጣሚ እዚ ለቦ የመሓላልፍ ማለት እዩ። ዳኒ ሓወይ ካባይ ክትመሃር ትሓስብ ኣለኻ ንዕርኪ ዋይ ሓወይ። ኖ ኖ ማለተይ ሲ ሕጂ ኣነ ብነብሰይ ኣይኮንኩን ሓቲተካ። ኣብዚ ህብረተሰብና እንድሕር ርኢኻ እቲ ኒውትራሊቲ ናይ ጆርናሊዝም የለን። ወይ ደጋፊኻ ወይ ተቃዋሚ ኢኻ። መብዛሕትኡ ግዜ ህዝብና ኸዓ እቲ ክሰምዖ ዝደሊ እንተዘይሂብካዮ ጸገም ኣሎ። ተረዲእኻኒ? ብዘይገድስ ሕጂ እቲ ናይ ጸጋም ዲ ናይ የማን ዲ እሱ እሞ ይጽንሓልና። ሕጂ ከም ጋዜጠኛ ሕጅስ ነጻ ኮይንካ ክትሰርሕሲ ዕድል ኣለካ ዶ? ንኣብነት ንነብስኻ ማለት ብትገብሮ ከዓስ ተሰማዕነት ክትረክብ ትደሊ ኢኻ፣ ሰብ ክርእየልካ ትደሊ ኢኻ፣ ሰብ ክሰምዓልካ ትደሊ ኢኻ። ንዕኡ ክትብል ናብቲ ሰብ ዝደልዮ ትቐርብ ከይትኸውን ወይ ክትከውን ደለካ። ተረዲእካ ኣሎ ትሕቶ ሕጂ? እወ ተረዲኣትንላ ተረዲኣትንላ። እንታይ ምስለካ ዮኒ እቲ ፀገም ኮይኑ ዘሎ ፀግዒ መሓዝ ወይ እሱ ይኮነን እቲ ፀጊሙ ዘሎ ኣብዚ እዋን እዚ ኣብ ዩቱብ እቲ ገንዘብ ናይ ዩቱብ ዝርከብ ዘሎ ቀሊል ኣካ ኣይኮነን ኣታዊ። ስለዚ እቲ ቀንዲ ረሚስዎ ዘሎ ነዚ ኣብዚ እዋን እዚ ኣንፈት ኣስሒትዎ ዘሎ ነዚ ቃልሲ ካብ ዩቱብ ብዝግበር ዘሎ ገንዘብ ኣታዊ እዩ። እስኻ ዘገድሰካ ስድራኻ ናብራኻ ብኡ ተመሓድር ተኾንካ ከመይ ጌርካ ብዛዕባ ናይ ቅጫ ናይ ደቅኻ ከመይ ጌርካ ካብ ዩቱብ ገንዘብ ትረክብ ጥራይ ዘገድሰካ ካልእ ኣይግድሰካን እዩ። ስለዚ ስጋብ እሱ ዝረኸብካሉ ብኸመይ ንህዝቢ ትጠቅም ኣይኮነን ዝግድሰካ። ዝግድሰካ ንዓኻ እዛ ሎማዓንቲ ዘውፅኣ ዘለኹ ቪድዮ ከመይ ጌራ ፀላዊት ትኸውን፣ ከመይ ጌራ ቪወርስ ትበዝሕ እዩ። ምክንያቱ ገንዘብ ሲ ቀሊል ኣይኮነን። ገንዘብ ከምቲ መፅሓፍ ቅዱስ ዝብሎስ ገንዘብ ሲ ሱር ኩሉ ሓጢኣት እዩ ዝብሎ ተረዲእኻኒ። ስለዚ ኣብ ገንዘብ ተኣቲኻ ገንዘብ ሕማቕ እዩ። ስለዚ እቲ ቀንዲ ኣጨማሊቕዎ ዘሎ ነዚ ቃልሲ ዩቱብ እዩ በቃ። ምክንያቱ ንዓና ብኤርሳት ንሰርሕ ነበርና ነብስና ከነተዓቢ ኢልና ኣይኮናን። ሕሰቦ ዮናታን ናተይ ቻነል ተኣክል ዓፅየ ንዓ ዓፅየስ ናብ ክሳይ ክኸይድ ከለኹ ናብ ኤርሳት ክኸይድ ከለኹ ስጋብ ክንደይ በቲ ናይ ህዝብና ቃልሲ በቲ ዝነበረ ቃልሲ ስጋብ ክንደይ ውሽጠይ ተቃፂሉ ነይሩ ማለት እዩ። ገንዘብ ገዲፈ ከመይ ዝበለ ዩቱብ ቻነል ምክንያቱ ኣብቲ እዋንሲ ውሕዳት ከምዚ ናተይ ዓይነት የቕርባ ነይሮም ኣብ ስቱድዮ ናትካ ጌርካ ብካሜራ ጌርካ ፊዚካል ነሰብ ፀዊዕካ ክተግብሮ ከለካስ ቀሊል ኣይኮነን። ሕጂ ኣብ ከምዚ ዓይነት ደረጃ በፂሕካስ ንድሕሪት ተመሊስካ እሞ ምስ ኤሪሳት ናቲ ሳብስክራይብ በዝሕ ነይሩ ካብ ናይ ኤሪሳት ኣብቲ እዋንቲ። ሕጂ ናብ ከምኡ ወዲቐ ናይ ሓባር ስራሕ ሰሪሐ ኣብ መወዳእታ እቲ ዝነበረን ሕልሚ ተግቢረየ ማለት እዩ። ብዘየገድስ ኣብዚ እዋን ዝበፂሕና ዘለና ደረጃ ብዘየገድስ ማለት እዩ። ስለዚ ኣብ ኤርትራ ነፃ ጋዜጠኛ ክትከውን ኣብዚ እዋን እዚ ዝከኣል ኣይኮነን። ምናልባሽ ጋዜጠኛ ብልክዕ ከምኡ ክኸውን ንግብኦ። ነፃ ክብለካ ከለኹ ሕጂ ሲ ፀግዒ ከይሓዝካ እቲ ሓቂ ንክተቕርብ ንሱ ማለት እኮ እየ። ተረዲኻን? እወ፣ ከቢድ እዩ። ከምኡ ኮንካ ንክትቅፅል ኣዝዩ ከቢድ እዩ። ከመይ ከቢድ መስለካ? ሓደ እቲ ዘሎ ኩነታት እዩ። እቲ ዘሎ ኩነታት ንከምኡ ክሳይ ገብረካ። ሓደ እቲ ናይ ደረጃ ናይ ህዝብና ኣብዚ እዋን እዚ ርድኢት ዘሎ ናይ ህዝብና ማለት እዩ። ወይ ፃዕዳ ኩን ወይ ፀሊም ኩን እዩ ዘለውሉ እዋን ማለት እዩ። ኣብ ማእኸል ኮንካ ወይ ፃዕዳ ኣይኮንኩን ፀሊም ኣይኮንኩስ ኣነ ኣብ ማእኸል ዘለኹ እየ ትብል ተኾንካ ከዓ እታ ትወሃበካ ሽም እንታይ እያ? ለኽባጥ እያ ትወሃበካ። ካልእ ሓንቲ ይኮነ። ስለዚ እታ ለኽባጥ ቃ ከይወሰድካ ሓዲኡ ናይ ግድን ፀጋ ክትሕዝ ኣለካ። ምክንያቱ እትኣምነሉ ነገር ክትሕዝ ክትክእል ኣለካ። እዚ ትብሎ ዘለካ ኣነ እርግፀኛ እየ፣ ፅባሕ ንጎ ስርዓት እዚ ካብ ስልጣን ምስ ተኣለየ ግን ኣነ ሕልመይ፣ እቲ ናተይ ራእይ ፅባሕ ንጎ ኣብ ኤርትራ ናተይ ሸው ከፊተ፣ ነፃ ጋዜጠኛ ኮይነ፣ ብዛዕባ ፍትሕን ዲሞክራስን ብዛዕባ ቅዋምን ብዛዕባ ዘሎ ነገራትን ከም ነፃ ጋዜጠኛ ኮይነ ማለት እቲ ናተይ ራእ ክገብር ደስ ይብለኒ። ኣብዚ እዋን እዚ ግን ምስቲ ዘሎ ኩሉ ኩነታት ማለት እዩ፣ ምስቲ ናይ ዩቱብ ዘሎ ገንዘብ ዝግበር ዘሎ ድዩ፣ ምስቲ ፃዕዳን ፀሊምን ኩን ንዝበሃል ነገር ድዩ ክትገብሮ ቁሩብ ክብድ ይብል ማለት እዩ ዮናታን ሓወይ። ሶ ስለዚ ሲ ኣብዚ ሰዓት እዚ ክሳብ ስርዓት ህግደፍ ዘሎ፣ ፍትሕን ዲሞክራስን ክሳብ ዘይነገሰ ሲ ነፃ ሜድያ ኮይንካ ምስራሕ ሲ ትርጉም የብሉን ኢኻ ትብለን ዘለኻ? ትርጉም የብሉን እንታይ ዘይብሉ ዘይኮነስ ወላ ብሓቂ እውን ተሪኢኻዮ እኮ ድምፂ ሓፋሽ እንደረየ ድምፂ ሓፋሽ ቅድሚ ናፅነት ኣብ ዝነበረትሉ እዋን ሲ ነፃ ሚድያ ድያ ነይራ? ናይ ደርጊ ዝነበሩ ኣዘዝትን ናይ ህዝባዊ ግንባር ዝነበሩ ሓለፍትን እንዳዛረበት ሓቂ ኣይኮነን ተውፅእ ነይራ። እዞም ሕጂ ዘለዉ ኣብ ስልጣን ዘለዉ ከዓ እዞም ናይ ህግደፍ ከዓ ካብ ደርጊ ዝገደዱ እንተዘይኮይኖም ካብ ደርጊ ዝሓሹ ኣይኮኑን። ስለዚ ነዞም ፀላእትና ዘለዎም እሞ ከመይ ጌርካ ኢኻ ከም ነፃ ጋዜጠኛ ኮንካ እውን ክሳ ክትገብሮም ትኽእል? ንሕጂ ብፍፁም ዘይሕሰብ እዩ። ምክንያቱ ኣብ ቃልሲ ስጋብ ዘለና እንደገና እውን ከም ዝበልኩካ እውን ካልኣይ እውን ንከምኡ ክገብር ተፈቲንካ እውን እታ ለኽባጥካ ኢኻ ትወስዳ። ምክንያቱ ወይ ፀሊም ወይ ፃዕዳ ኩነሉ ኣብ ዝተባሃለ እዋን ሓዲኡ ተዘይሒዝካ ከባድ እያ። ንቐፃሊ ግን ኩላትና እዞም ሕጂ ንቃለስ ዘለና ኣብ ነፃ ኤርትራ ነፃ ጋዜጠኛ ኮይና ከነገልግል ከዓ ተስፋ ገብር። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ዳንኤል ሃይለ ካብ ኤድመንተን ካናዳ። ትብርትዓኒ እዛ ሽም ትግጥመኒ ኣለኻ ምሽ? ኤድመንተን እያ። ኤድመንተን። እያ እዩ ዘሎ። ሶ ዳኒ ሓወይ፣ ወዲ ሰብ ኩሉ ሻብ ኣብ ህይወቱ ፕላን ይገብር እዩ። ፕላን ስለ ዝገበርካ ከዓ ቅድሚ 14 ዓመት ናብዚ ስደት መፂኻ ማለት እዩ። ብዙሕ እውን ርኢኻ ካብ ዝሓለፈ 14 ዓመት። እንታይ እዩ ናትካ ናይ መጻኢ ፕላን? እንታይ ትሓስብ? እንታይ ክትበጽሖ? ብዘይካ ሕጂ እቲ ሓርነት፣ እቲ ዲሞክራሲ፣ እቲ ፍትሒ፣ እዚ ኩሉ ሕልሚ ናይ ህዝቢ ኤርትራ እንድዩ። ግን ከም ፐርሰንሊ ናይ ዳንኤል ሲ፣ ብፍላይ ከም ጋዜጠኛ ማለት እየ ሕጂ። ጽቡቕ ሕቶ እያ፣ ዮኒ። ቴንክ ዩ ዝሓተትካኒ። ቃልሲ ኩሉ ግዜ ከቢድ እዩ። ኣብ ቃልሲ ከም ትዝክሮ ቃልሲ ዝነበረሉ እዋን ኩሉ ግዜ ምውዳቕ ምትሳእ ኣሎ። ከም ዝረኣኸዮ ኣብ ዝሓለፈ እዋን ናይ ኣስመራ ሾው ነይረ። ኣብ ኣስመራ ሾው ናተይ ቻነል ነይራትን ንዓ ገዲፈ ናብ ኤሪሳት ኣትየ። ኣብዚ እዋን እዚ ከዓ ከም ትሪኦ ዘለኻ ናትና ኤሪፒኤም ትብል ዩቱብ ቻነል ከምኡ ሳተላይት ጌርና ንቐፅል ኣለና። ኣብዚ እዋን እዚ ከቢድ እዩ። ዓመታት ብዙሕ እኮ ኣብዚ ሎማዓንቲ ክዛረበሉ ብዙሕ መደብ እኳ ተዘይብለይሲ ነዊሕ ዓመታት ደም ድፋጫና ሰቲና ዝሃነፅናያ ትካል ኤሪሳት ማለት እዩ። ኩላትና ኣነ ይኹን ሄኖክ ይኹን እቶም ካልኦት ኣባላት ኤዲተራት ከም በዓል ዮናስ ዝኣመሰሉ ጀጋኑ ዝኾኑ ናይ ብሓቂ ንፉዓት ጋዜጠኛታት፣ ናይ ብሓቂ ጋዜጠኛታት ማለት እዮም። እዚኦም ዝኣመሰሉ ሰባት ንኤሪሳት ካብ ዜሮ ናብ ሄሮ ዘብፅሕዋ፣ ንኤሪሳት ማለት እዩ፣ ካብ ስጋብ 150,000 ዝኣክል ቪወርስ፣ ከምኡ እውን ኣብ ውሽጢ ዓዲ እውን ኣዝያ ፀላዊት፣ ከምኡ እውን ሓለፍቲ ከይተረፉ፣ ሓለፍቲ ናይዚ ሕጂ ዘሎ ስርዓት፣ ሓለፍቲ ህግደፍ ኣብ ገዞም ዓፅዮም ዝርእዩላ እዋን ናይ ብሓቂ ፀላዊት ኣብ ክትከውን ዝገበሩ ኣባላት ብምልኦም። ስለዚ መን እዩ ፅዒርዎ ናይ ኤሪሳት ተልካኒ፣ ንኤሪሳት ኣብዚ ደረጃ እዚ ከም ትበፅሕ ዝገበራ መን እዩ ተልካኒ፣ ኣነ ይኹን እቶም ካልኦት መሳርሕተይ፣ ብፍላይ ከዓ እቶም ኣብ ቅድሚት ትርኢና ኣነ ንሄኖክን ጥራይ ኣይኮናን፣ ብምሉኦም ኣብ ትሕቲኦም ዝነበሩ እዮም ዝፀዓሩ ሰባት፣ ስጋብ ዝለዓል ደረጃ ዘብፅሕዋ ሰባት። ስጋብ ክንደይ ኣድካሚ ምኳኑ መቸም እዚ ናይ ዜና ስራሕት ትፈልጦ ኢኻ። እዚ ናትካ ስራሕ ከቃልሎ ኢለ ኣይኮንኩን። ንስኻ ናይ ሬድዮ ከለካ ከማ ንባዕሉስ ኣብ ኤዲቲንግ ኣብ ገለ ስጋብ ክንደይ ከቢድ ምኳኑ ትፈልጦ ኢኻ። ኣብ ኩሉ እቲ መደብ ትቕርቦ ማለት እዩ። ብቴሌቪዥን ደረጃ ከተቕርቦ ከለካ ከዓ ስጋብ ክንደይ ከቢድ ምኳኑ ረእዩ። ስለዚ ሰዓት 3 ናይ ለይቲ እንዳደቀስና፣ ሰዓት 4 ናይ ለይቲ እንዳደቀስና ዝሃነፅናዮ ትካል ንዕኡ ንጎኒ ገዲፍና፣ ምክንያቱ ኤሪሳት ዝፈጠርናያ፣ ኤሪሳት ኣብ ዝብፃሕ ዘብፃሕናያ ንሕና ኢና። ብፍላይ ኤሪሳት ኣብቲ መጀመርያ ኣብ ዝነበረትሉ እዋን፣ መጀመርታ ምስ ተመስረተሲ ድሕሪ 3 ወርሒ፣ 4 ወርሒ ኣነ ተፀንቢረዮም ማለት እዩ። ስለዚ ካብቶም ቀዳሞት እየ ክብለካ ክእል ማለት እዩ። ስለዚ ንኤሪሳት ዝሃነፅናያ ንሕና ኢና። ሕጂ እውን ብሙሉኣት ናቶም ኣባላት 21 ካብቶም ኣባላት ብሙሉኣት ሓደ ከይጎደለ ማለት እዩ። እቶም ኤዲተራት ናይ ሳተላይት ምስ ሙሉእ ዓቕምና ከዓ ኣብ ARPA መፂና ከዓ፣ እሞ ከዓ ሎሚ ከዓ ብጣዕሚ ዝሕጉስ ከዓ ዶክተር ዮናታን፣ ሕሰቦ ሞይ እዩ፣ ብናይ ጋዜጠኛ ዓውዲ ተመሪቑ፣ ምስዚ ኩሉ ክእለቱ ከዓ ናባና ተፀንቢርና ኣሎ ማለት እዩ። ስለዚ ተወሳኺ ነዳዲ እዩ። ቀደም ሓቀይ V6 ነርና፣ ሓቀይ V6 ብኢንጂን ክትሪኦ ከለካ ማለት እዩ። ሕጂ ከዓ ትርቦ ዶክተር ዮናታን ተሓዊስና ማለት እዩ። ሕጂ ከዓ ኣዚና እንዳተወንጨፍና ብደረጃ፣ ወላ ብደረጃ ብቕዓት ድዩ፣ ብደረጃ ፕሮፌሽን ናይ ኤዲቲንግ ድዩ፣ ናይ ኩሉ ነገር፣ እቲ ትካል ቅርፁ እንዳሓዘ ከዓ ኣብ ፅቡቅ ደረጃ ንኸይድ ኣለና። ሕጂ ሕልሚ ናተይ እንታይ ተልካኒ፣ እዛ ARPM ዘላ ናብታ ናይ ቀደም ዘላ እታ ኤሪሳት ዝነበረት ንዓ ተኪኣ ኣብ ዝብፃሕ ክትበፅሕ ይትምነ ማለት እዩ። ከም ትበፅሕ እውን ርግፀኛ እየ። ምክንያቱ ራድዮ ኤረና ተልካ ሕጂስ መን እዩ? ዮናታን፣ ቢንያም፣ እቶም ብምልኦም ዘለዉ እዮም። ራድዮ ኤረና እታ ሽም ኣይኮነትን። ራድዮ ኤረና በይና ሽም ተኮይና እሞ ኣብ ቤተ መዘክር ኢኻ ኮፍ ከተብላ እታ ሎጎ ጥራይ ማለት እዩ። ሕጂ ንሕና ከዓ ትማል ትማል ዝነበርና ኤሪሳት ዘበልናያ ንሕና ኢና። እቶም ኣብ ቅድሚት ወፂና፣ እቶም ብምሉኦም ብድሕሪት ዘይረኣዩ ነዚ ኩሉ ኤሪሳት ራን ዝገብርዎ ዝነበሩ ንሶም እዮም። ንዖም ሒዝና ኣብ ዝለዓለ ደረጃ ኣብፂሕና፣ ነዚ ኣረጊት ስርዓት፣ ነዚ ጠስጢሱ ዘሎ ስርዓት ከዓ ካብቲ ስሩ ተመንቂሱ ስጋብ ዝእለየሉ እቲ መደባትና ክቕፅል እዩ። ክትግረም ዮኒ ሓወይ፣ ስጋብ እዛ ሎም እዚኣ ኣብዚ ቃልሲ ኣብ ዘበርክትኩሉ ሓምሻይ ዓመተይ፣ ቅድሚ ኣስመራ ሾው ማለት እዩ። ዳርጋ 8 ዓመት ገይረ ኣለኹ ኣብቲ ናይ ሞያ ጋዜጠኝነት ካብ ዝኣቱ ማለት እዩ። ካብኡ ካብ ኤሪሳት ካብ ዝኣቱ 0.5 ሳንቲም ረኺበ ኣይፈልጥን። ኣነ ይኹን ሄኖክ ይኹን እቶም ካልኦት ናይ ጁባ ዝኽፈሉ ተዘይኮይኖም 0.5 ሳንቲም ረኺብና ኣይንፈልጥን። እቲ ቀንዲ ዕጋበትና እንታይ እዩ? ኣብ ውሽጢ ዘሎ ዓዲ ህዝብና ሓበሬታ ክረክብ ከሎ፣ ንፉዓት ዞም ደቀይ ክብሉካ ከሎ፣ ወላ ካብ ውሽጢ ዓዲ እዩ ዝድወለና፣ ገርመካ። ብጣዕሚ እዩ ዝገርመና። ካብ ውሽጢ ዓዲ ብዋትሳፕ ብገለ እንዳደወሉ ዘተባብዑና ውሽጢ ዓዲ ህዝብና እዩ ዘሎ። እቲ ብደገ ዘሎ ህዝብና ከዓ ከም ዝረኣኻዮ እዚ ናይ ኤሪሳት ሓርጎፅጎፅ ምስ ኣጋጠመ እንታይ ነይሩ? እቲ ህዝብና እውን ብምሉኡ ክትብሎ ትኽእል፣ ዳርጋ ናይ ብሓቂ እየ ዝብለካ ዘለኹ፣ 100 ካብ 100 እውን ክትብሎ ትኽእል። እቲ ህዝቢ እውን ኣብ ጎንና ኮይኑ የተባብዓናን ኣጆኹም ንብለና ስለ ዘሎ ናይ ግድን ክንቅፅል ኢና። መሊሱ እኮ ደኣ ሓላፍነት ኣሸኪምና ማለት እዩ። ስለዚ ኤሪሳት እታ ሎጎ ኣይኮነትን። ኤሪሳት ማለት ንሕና ኢና። ንሕና ከዓ ሽም ዋላ ተቀየርና ከዓ እታ ዘላ ARPM እውን ኣብ ዝብፃሕ ክነብፅሓ ርግፀኛ እየ እሞ የቐንየለይ ዮኒ። እወ፣ ብነፃ ኢና ነገልግል ኢልካኒ እሞ መን ፈልጥ፣ ከምዚ ንዓይ ሕጂ በዓል ሓጎስ ክሻ ዝምውሉንስ ንዓኻ ወያነ ምውሉኻ ኾኑ። Just kidding. ኣታ ዮኒ ክነግረካ፣ ነዛ ወያነ ዝምውሉኻ ትበሃል ዘረባስ ካበይ እያ በጃኻ? በይና እዮም ዝምውሉ ዘሎ፣ በጃኻ እስኪ ንገረኒ። I don't know። ሕጂ ደኣ እሞ ንርእሲኦም ስለ ዘይጠዓሞም ሲ። እዞም ናይ ብሓቂ እንታይ ምስለካ፣ እቶም ደገፍቲ ናይ ስርዓት ካልእ መዛረቢ የብሎምን። ብሓቂ እውን ክረትዑኻ ኣይክእሉን እዮም፣ ክምጉቱኻ ኣይክእሉን እዮም። ሓንቲ ነገር ርእስኻ ከድንኻ ዝፍትኑ፣ ንስኹም ብወያነ ትሕገዙ ኢኹም፣ ንስኹም ብወያነ ክሳይ ትብሉ ኢኹም ዝብልዎ ማለት እዩ። ናይ ብሓቂ እዮም ዝሕዝኑ። ንሕና እቲ ኩሉ ንገብሮ ነገር ካብ ውሽጥና ተሰሚዕና፣ ፉል ታይም እንዳሰርሓና ዘይኮናስ፣ ገሌና ኣብ ዘለናዮ፣ ብፍላይ በዓል ጀርመን፣ ኣብ በዓል ኤሮጳ ይሓይሽ፣ 8 ሰዓት ገሌኹም ትሰርሑ ንስኹም። እቲ ናብራኹም ቁሩብ ርግእ ዝበለ እዩ። ኣብ በዓል ኣሜሪካ፣ ካናዳ ግን 10 ሰዓት፣ 12 ሰዓት። ኩሉ ሻብ ኣይኮነን ከምኡ። ኩሉ ሻብ ኣይኮነን ከምኡ። ሶ ናተይ ኮንትራት ክትፈልጥ እንድሕር ደሊኻ፣ ኖርማሊ ኦፊሻሊ 8 ሰዓት ትሰርሕ ንመዓልቲ፣ 10 ሰዓት ክግድዱኒ ይኽእሉ እዮም። ሓንሳብ ኣብ ሰሙን ከዓ 12 ሰዓት ክሰርሕ በፍንጫይ ማለት እዩ። ያ፣ ተረዲእካ። እዋ፣ ስለዚ ኣብዚ ግን ናይ ግድን ኢኻ ትሰርሕ ዘለካ። ኣብዚ ግን ናይ ግድን ኢኻ ትሰርሕ ዘለካ። ኣብዚ ካናዳ ይኹን ኣሜሪካ ዝኾን ግን፣ ብፍላይ ዝኾነ ፕሮፌሽን ተዘይብልካ፣ ናይ ግድን ኢኻ ክትሰርሕ፣ ነቲ ናብራ ዘሎ ክትፃወሮ ማለት እዩ። ኣነ ጀርመን ዋላ ገለ ሪአ፣ እቲ ናብራ ከቕልሎ ኢለ ኣይኮንኩን፣ ከቢድ እዩ። ግን እቲ ኣብ ናትኩም ሲ ብዙሕ እቲ ናብራስ ርግእ ዝበለ፣ ብዙሕ እውን ትጠልብዎ ነገር የለን። እቲ ንስኹም ትነብርዎ ህይወት ንሕና ኢና ንፅዕረሉ፣ ተረዲኻ? ንስኹም ትነብርዎ ህይወት ንሕና ኢና ንፅዕረሉ፣ ተረዲኻ? መሰል ናይ ሰራሕተኛ ሕልው እዩ ኣብዚ። እወ፣ ናይ ብሓቂ፣ ናይ ብሓቂ። ኣነ ጀርመን ብጣዕሚ እየ ዝፈትዎ። ጥዑም ዓዲ እዩ ናይ ብሓቂ። እወ፣ ኣብዚ መመፂኻ ከዓ ረጊፅካና ትሓልፍ ኣለኻ፣ ሰሚዕናዮ ኢና። ኖ፣ ሕጂ ግን እመነኒ፣ ሕጂ ግን ጀርመን ኣብ ዝመፃእኩሉ እዋን ረጊፀካ ኣይከይድን እየ ዮኒ። I hope so። ኣነ ከዓ እቲ ናይ ፖሊሲ ይቕየመካ እንዲ ነይረ፣ እቲ ናይ ፖሊሲ ብጣዕሚ ይቕየመካ ስለ ዝነበርኩ፣ ስጋብ ንዕረቕ እሞ ስጋብ ኢንተርቪው ንገብር ኢለ እሞ፣ ሕጂ ግን ክመፃካ እየ ዮኒ። ናይ ፖሊስ እሞ እንታይ ሕማቕ ተዛሪበ? ወላ ሓንቲ እኮ ይወፃንን። ጃስት ፋን እየ ደዊለ። I know, I know, I know፣ ተረዲእኒ። ከዛርበካ ኢለ ኣጆኻ። ዳኒ ሓወይ፣ ናይ ብሓቂ ዕላልካ ብጣዕሚ ጥዑም እዩ። ነምዚ ረሲዐዮ ከማን ኣብ ራድዮ ከም ዘለና። እስከ ምናልባት ብወገንካ ከተመሓላልፎ ትደሊ መልእኽቲ እንድሕር ኣሎ ኮይኑ፣ ስፔሻሊ ናብቲ ዝነበርካሉ ቦታታት ናይ እንታይ እዩ ዝበሃል ፖሊስ ጣብያ፣ ደንበ ፖሊስ፣ ኣብኡሲ ይሰምዑና ኣለዉ ኖ። ዓበይቲ ቲፎዞ ናይ ድምፂ ሬድዮ ኤረና እዮም። ሶ ከም ዝበልካዮ ደዊለሎም ከዓ ስለ ዝፈልጥ፣ ገለ መልእኽቲ ከተመሓላልፍ ትደሊ እንተኮይንካ፣ ስፔሻሊ ናብኣታቶም፣ እስከ ሓንሳብ እታ ማይክሮፎን ናባኻ ገድፋ። ብጣዕሚ የቐንየለይ ዮኒ። እዛ ሕቶ እዚኣ ብምሕታትካ ኣዝየ ኣዝየ እየ ዘመስግነካ። ኣነ ሓደ ነገር እየ ክብሎም ዝደሊ። ኣነ ኣብ ፖሊስ ኣብ ዝነበርኩሉ እዋን ኤህ ከይተባሃልኩ እየ ወፅየ። ናይ ብሓቂ ዝኾነ ይኹን ገይረ ነይረ ተዝኸውን ነይረ፣ ሎሚ ኣብ ቴሌቪዥን ወፅየ ኣፍ ልበይ ነፊሐ ኣይምተዛረብኩን ነይረ። ኣብ ፖሊስ ኣብ ዝነበርኩሉ እዋን ኣነ ዝከኣለና ንህዝብና ሓጊዘ ተመሪቐ እየ ወፅየ። ናይ ብሓቂ ዋላ ናቶም ምረቓ ኮኑን ኣብዚ ብፂሕኒ ዘሎ ይብል ማለት እዩ። ነቶም ኣባላት እንታይ ክብሎም ዝደሊ፣ ኩሉ ግዜ ሲ እቶም ሓለፍቲ ደድሕሪኹም ኣይኮኑን ዘለዉ። ኣባል ፖሊስ ጥራይ ኣይኮኑን፣ ዋላ እቶም ኣብ ኣስመራ ኣትዮም ዝተፈላለየ ግፋ ዝፍፅሙ እንዳ ፀጥታ ድዮም ዋላ ካልእ ነገር ድዮም፣ ኩሎም ማለት እዩ። እቶም ሓለፍቲ ደድሕሪኹም የለን፣ ደድሕሪኹም ኣይኮኑን እዮም ዘለዉ። ስልጣን ኩሉ ግዜ ጥዑም እዩ። ስልጣን ተሂቦምካ፣ ኣብ ልዕሊ ሰብ ስልጣን ተሂቦምካ ኩሉ ግዜ ንእስያስ ጥራይ ኩሉ ግዜ ክሳይ ንገብሮ እስያስ እስያስ ንብል እምበር፣ ስልጣን ተሂቦምካ ኩሉ ግዜ ስልጣንካ ተጠቂምካ ስልጣንካ ከተርኢ ትደሊ ማለት እዩ። እዚ ግን ኩሉ ግዜ ኩሉ ነገር ሓላፊ እዩ። ሓንቲ ክሳይ ትበሃል ኣላ ምሽ ምስላ ዮኒ፣ ኩሉ ግዜ ኣስካላ ኣስካላ ንላዕሊ ክትከይድ ከለኻስ እንታይ እንዳገበርካ ሰባት እንዳረገፅካ ኣይትደይብ፣ ክትወርድ ከለኻ ከይረኽቡኻ ዝበሃል ኣሎ ምሽ። እመኑኒ፣ ናይ ብሓቂ እመኑኒ እየ ዝብለኩም፣ እመኑኒ። ትማሊ ሓለፍቲ ዝነበሩ፣ ሓለፍቲ ግንባራት ዝነበሩ፣ ክንደይ ዘሰራጥዩ ዝነበሩ፣ ክንደይ ሰባት ዝብድሉ ዝነበሩ ኣብዚ ምሳና ኣብዚ ደገ ወፂኦም ኣለዉ። ትማሊ ክንደይ ነገራት ግፍዕታት ዝፍፅሙ ዝነበሩ ኣብ ኣስመራ ኣብ ፈቆዶ ባር ሮያል ኣብ ዝተፈላለዩ ኣብ ኮምሽታቶ ማለት ኮፊ ክሰትዩ ትርእይዎም ኣለኹ። ምክንያቱ ኩሉ ግዜ ኣብ ስልጣንካ እንታይ እንዳኾንካ ኣይትነብርን ኢኻ። እታ ንእሽተይ ስልጣን ትረኽብዋ ዘለኹም ንህዝብኹም ሓግዝዎ። ንዝተወፅዐ ተሎ ሓግዙ። ኣነ እነግረኩም ኣለኹ፣ ኣብቲ መደበር ፖሊስ ከለኹ ኣነ ብዝሓገዝኮም ሰባት እንተዛረብ ነይረ ሙሉእ መዓልቲ እውን ክኣኽለና ኣይክእልን እዩ። ነብሰይ ከመጉስ ኢለ ኣይኮንኩን፣ እንታይ ደኣ ኣብነት እየ ዝጠቅስ ዘለኹ። ሎሚ ካብቲ ቦታ ርሒቐ እዚ ነገር እዚ ክሪኦ ከለኹ ሎሚ የሐጉሰኒ። ፅባሕ ንግሆ ዘሐጉሰኩም ነገር ግበሩ። ፅባሕ ንግሆ ዘጣዓሰኩም ነገር ኣይትግበሩ። ትማሊ ትማሊ ናይ ናዚ ዝነበሩ ወታደራት ከምኡ እውን ዝተፈላለየ ግፍዒት ዝፍፅሙ ዝነበሩ ኣብ ሰራዊት ኮነ ኣብ ዝተፈላለየ ዓለማት እቲ ነገር እቲ ደው ምስ በለ ምስ ተገልሀ ናይ ብሓቂ እዩ ዝሕዝኖም። ግፍዒ ናይ ሩዋንዳ ተሪእና፣ ናይ ኣብ ሩዋንዳ ተፈፀመ ነገር ደው ምስ በለ ስጋብ ሕጂ ነቲ ዝገበሮ ግፍዒ ኩሉ ግዜ ቃንዛ ዝስምዖም ሰባት ኣለዉ። ኩሉ ግዜ ሓያል እንዳኾንካ ኣይትነብርን ኢኻ። ካልኣይ ነገር ከዓ እቲ ኣብ ውሽጢ ዘሎ ህዝብና እንታይ በዲሉ? ከም ህዝብና ምስኪን ህዝቢ የለ፣ ከም ህዝብና ጨዋ ህዝቢ የለ። እንታይ ደኣ እቲ ስርዓት ነቲ ገበን ዘይኮነ ገበን ገይርዎ። ንኣብነት ክነግረካ ዩኑስ፣ ካብ ኤርትራ ምውፃእስ ገበን ገይርዎ፣ ነቲ ህዝቢ እሚንዎ። ሽዑ እንታይ ይገብረካ? ኣስጋራይ ይብለካ። መጀመርታ ሰጋራይ ይብለካ፣ ተሓባባራይ፣ ኣስጋራይ ኢሉ ገበን ፈልይዎ። ነዚ ነገር እዚ ከም ገበን ፈልዩ ንህዝብና እንታይ ይገብሮ ኣሎ? ኣብ መደበር ፖሊስ ኣብ ዓዲ ኣቤቶ እንዳእተወ የሰራጥዮ ኣሎ። ዕንጨይቲ ፈሓም ኣመላሊስካ ተባሂሉ ዝእሰር ዘሎ ህዝቢ፣ እኽሊ ሰጋጊርካ ተባሂሉ ዝእሰር ዘሎ ህዝቢ መወዳእታ የብሉ። ስለዚ በጃኹም እቶም ኣብ ብሎኮታት ዘለኹም፣ እቶም ኣብ ካልእ ዘለኹም፣ ሓንሳ ሓንሳብሲ ዓይንኹም ከም ዘይረኣኹም እስኪ ክትሓልፉ ፈትኑ። ንምንታይ ኢኹም ነዚ ህዝብና ኩሉ ግዜ ፈሓም ሒዝካ ዕንጨይቲ ሂብካ እንዳበልኩም ትገብርዎ ዘለኹም? እዚ ነገር እዚ ክሓልፍ ጽባሕ ንግሆ ከጠዓሰኩም እዩ። እመኑኒ፣ ሓደ ግዜስ በዚኣ ክዓጽወልካ እየ። ኣብ ደቀምሓረሲ ኣብታ እቱ ክትብል ከለካ ደቀምሓረ ንኢድ ጸጋም ጥዕምቲ እንዳ ቁርሲ ቤት ነይራ ማለት እዩ። ኣብኣሲ ብነብሰይ ጥራይ ምዝራብ ኮይኑ ዳ ይቕሬታ ኣብ ባህልና ነውሪ ስለ ዝኾነ እምበር እንታይ ነይሩ፣ ኣብኣ እንዳቆረስና ከለና ሲ ሓደ ብጎንና ኮፍ ኢሉ ነይሩ። ሕጂ ሓወቦይ ነይሩ፣ ንፉዕ ከምዚ ኣክቲቪቲ ሓወቦይ። እንታይ ይገብር ማለት እዩ? እንታይ ይብሎ ነቲ ሓወቦይ? እስከ ስኻ እሞ ኣዝዝ፣ እዛ ናትካ ጥዕምቲ ኮይናስ ካብ ናትካ ክእዝዝ ይብል ማለት እዩ። ሕጂ ነቲ ብቲ ጎኑ ዝነበረ ሓወቦይ እንታይ ይብሎ ሽዑ? ነቲ ብጎኑ ርእዮሞ ናይ ሎሚ ቆልዑስ ጎራሓት እኮ እዮም ይብሎ። ሽዑ እቲ ወዲ እንታይ ይብሎ? ትብሎ ዘለካ ቆልዓስ እንዳጉርሑ ቦታ እንድዩ፣ እንዳጎርሓት ቦታ እንድዩ ዘሎ ኢልዎ። ሰንቢድና ሽዑ ጥምት ኣቢልናስ፣ ደሓን ዲኻ? እንታይ ማለትካ እዩ? ገሊናስ ክነግረካ ኢሉን ሓንቲ መዓልቲ መዓልቲ ሕሊፈ ኢልዎ። መዓልቲ ሕሊፈ መርዓ ድዩ ካልእ ነይረስ መዓልቲ ሕሊፈ እንዳተመለስኩ ከለኹስ ኣብቲ ብሎኮ ጎዳይፍ ሓንሳ ሓንሳብ ፖሊስ ንምደብ ነርና ናብቲ ብሎኮ ማለት እዩ። ኣብኡ ከለናስ ኢልዎ እንዳተመለሱ ናብ ቦታይ እንዳኸድኩ ንደቀምሓረ ገፁ ማለት እዩ። ናብኡ እንዳተመለስኩ ከለኹስ ንዳንኤል ምስ ካልኦት ብፆቱ ደይቦም ርኢ ምስ በልኮስ ተመስገን ኢለ ኢልዎ። ምክንያቱ እዚ ኣይጭክነለይን ኢለ። ብድሕሪኡ ኣነ ኣትየ እታ ወረቐት ሪኣ ከምዚ ወረቐት ሪኣ ኣብኣ ከለኹ ተመሊሰ። ሽዑ እንታይ ይብል ኣሎ? ሓወቦይ ንባዕሉ ኮብሊሉ እዩ ነይሩ። ዳንኤል ኣነ እኮ ሳላ ጸሎትካ እኮ እየ ደው ኢለ ዘለኹ እምበር ቀደም እኮ ምተታሓዝኩ ነይረ ብለኒ ነይሩ። ሕጂ እንታይ ክብለካ ደልየ? ኩሉ ግዜ ትገብሮ ነገር ሲ ክትራኸብ ኢኻ። ኣብዚ ምሳይ ዘለዉ እሱራት ዝነበሩ ተኣሲሮም ዝነበሩ ኣብቲ ዝነበርኩ መደበር ኣብዚ ተራኺብና፣ ፊት ንፊት ተራኺብና። ክሪኦም ከለኹ ኣነ ኣብ ልበይ ነፊሐ እየ ዝቐርቦም ማለት እዩ። ወላ ኣብቲ ዝገብሮ ብዛዕባ ናይ ፖሊስ ኢንተርቪው ኣብ ዝገብሮ እውን ብዙሓት ሰባት ፅሒፎም እንታይ እዮም ዝብሉኒ? የመስግኑኒ። ንምንታይ ተልኩምኒ? ዝፈፀምክዎ ገበን የለን። ገበን ተዝፍፅም ነይረ ዝኾነ ኢደይ ነይረ እንተዝኸውን ነይረ ተሓቢኤ ኣብ ገዛይ ኮፍ ምበልኩ ነይረ። ከይረአ እኳ ከይቅዳሕ እኮ ቪድዮ ኮፍ ምበልኩ ነይረ። ስለዚ ፅባሕ ንግሆ ድሕሪ እዚ ኣረጊት ስርዓት እዚ ክጓሓፍ እዩ። እዚ ኣረጊት ስርዓት ጠስጢሱ እዩ ዝደፍኦ እዩ ስኢኑ ዘሎ እምበር ሓንቲ መዓልቲ ድፍእ ተቢልካ ክኸይድ እዩ። ስለዚ ምስዚ ኣረጊት ስርዓት ኮንኩም ንዑ ኣሚንኩም ኣብ ልዕሊ ህዝብኩም ግፍዒ ኣይትፈፅሙ። ፅባሕ ንግሆ ከዓ በቲ ትገብርዎ በዚ ኩሉ በቲ ትገብርዎ ነገር ክትፍረዱ ኢኹም። ፅቡቅ ተገይርኩም ኣብ ቅድሚ ህዝቢ ክትኮርዑ ኢኹም፣ ሕማቅ ተገይርኩም ከዓ ኣብ ቅድሚ ህዝቢ ክትሓፍሩ ኢኹም ክብል ደሊ እሞ ንስለ ዝሃብካኒ ብልቢ የመስግን ዮናታን ሓወይ፣ የቐንየለይ።